has quietly signed agreements to develop seaports in Eritrea and Djibouti, moves that sources in Cairo say are part of efforts to increase strategic pressure on Ethiopia over the ongoing Nile water dispute. According to reports, Egypt will upgrade Asabi port in Eritrea and Dorale port in Djibouti, increasing their capacity and creating berths capable of accommodating warships. The agreements also allow Egypt to post small military contingents at both locations. ሆነ ብሎ ነው ይሄንን ያደረገው አሰብን እንድታለማለት ወደቡን እንድታለማለት ምናምን አይደለም ከኢትዮጵያ 60 ምናምን ኪሎ ሜትር ርቀት ላይ ኢትዮጵያን ቀርባ ቡሬ ላይ እንድትቀመጥ ያደረጋት እያወቀ ኢትዮጵያን እንድትከብለት ብሎ ኢትዮጵያን እንድታጠቃለት ብሎ አስቦ ነው ግርም ሐስቦ ነው ወላ strategically መድቦ ነው አና ዘገድስ አይኮነን አሚን ብዙ ከስማዓኩም እዛ ናይ ፕሬዝዳንት ኢሳያስ ወይውን ኤርትራ ምስ ግብጽ ጌራት ሐላ ጌሮም መለው ዝባሃል ዘሎ ዲል ጨርቆም ከደርብዮም ቀሪብሎ ናው ገለገለ ሰባት አንኮንፈርምድ ዩዝ ሐቅነት ይብሉን ወይውን ገለመለ ዝብሉ ሰባት እንሰማዓለና አብልጽግና ግን እዚ ምንጭ እዚ ካበይ ከም ዝመጽ ሰሚዕም አለው ካብ አቡዳቢ ዝመደበሩ the national ዝበሃል that means ካብ ግብጽ ወይ ምስ ግብጽ ዝራኸብ ወይ ምስ ቀጠር ዝራኸብ ወይ ምስ ሱዑድያ ዝራኸብ ወይ ምስ ካልእ ዝራኸብ ነርቶ ዝኸውን ሓሶት ፕሮፓጋንዳ ኢሎም ከውዩ አይምጸገሞም ነይሩ now this is coming from Abu Dhabi ኢማራት ማለት እዩ ስለዚ ሓሶት ዝብል ናይ ብልጽግና ይወጸናሉ ናይ በሐቅ ግን አብርሶም አትያላ አመን ሕሚሞም አለው ምግምጡ አሉ ነዚ ሕጂ ዝብል ጸና እንታይ ክብል ጸኒ እስከ ፕሬዝዳንት ኢሳያስ እናፈለጠ እና ሐሰበ ዝጎበሮ እዩ ይዝብል ዘሎ ወ አንደበት ከም ዘይተገበረሞ ጽብቕ እዩ ብግምጡ አሉ እንታይ ዝብል ዘሎ ፕሬዝዳንት ኢሳያስ ነዚያ ነገር እዚያ ወይውን ኤርትራ መንግስቲ ኤርትራ ነዚያ ገይርዎ እንተሎ ተዛዓበ ክብር ካብ ዝብ ኤርትራ ክረክብ ከም ዝኽእል ግምት አለና ናትኩም ግምት ክሰመይ ዳሊ how do you see this ዝበጽሕ ኤርትራዊ ደንጉይና ዳድብል እምበር ስለምታይ ተገይሩ ዝብል አዝዩ ውሕድ ይክል ዝኽእል ዝብል ይኽእል እዩ ሰባት ተፈላለዩ ሪቶ ስለ ዘለዎ ብዝኾነ እስከ መጀመሪያ ሪአክሽን ስታቶም ክንሰምዕ ስለ ዝኾና ብኩሉ መንገዲ ክንፍትኒና መጀመሪያ ንሳቶም ዝብልዎ ዘሎ እስከ ንስምዑ ብዚ ፐርሰንት እርግጠኛ ነኝ ኢትዮጵያ ተዘግታ አትኖርም ማንም ፈለገም አልፈለገም The last card how Ethiopia plans to shock the horn corner Egypt and break the Red Sea blockade ቀይ ባህርና አባይ ለኢትዮጵያ እድገትና ጥፋት መሰረት ናቸው መደራደር እንችላለን ችግር የለውም The era of polite diplomacy is over. Now, the giant bares its teeth. For decades, the Horn of Africa has operated on a simple assumption. ሕጂ እንታይ ኣብ ዝብል ካልኩሌሽን መጽዮም አለው በሐፈሻ ከም ሰምዖ ጸናኩም እቲ ናይ ብልጽግና መራሒ ኢትዮጵያ ተዓጽያ ክትነብር አይትኽእልንያ ዝብል ዘረባ በቲ ሓደ ግዜ ይውሰድ 30 ዓመት አይወስደልናኒ ብርግጽ ግን ነቲ ዝኸሰርናዮ ኣፍደገ ባሕሪ ከነማልሶ ኢና ዝብል በቲ ካልእ 2 ሚልዮን ህዝቢ ን200 ሚልዮን ዶላኒ 150 ሚልዮን አጽዮሞም ክነብሩ አይክሉን እዮም ጂኦግራፊካዊ እስር ቤት አይንነብርና ኮታስ ኩሉ ዓይነት ዘረባ ተዘሪቡን ተፈኪሩን እዩ ኤርትራ ድማ ኩነታታ ከምቲ ናቶም ዝምጥን መልሲ እኳ እንተዘይሃበት እቲ ዝገብርዎ ዘለዉ ነገራት ግን ከም ዘርዓዳ ወይ እውን ከም ዘሰንበዳን ከም ዝረበሻን ምልክት ኣይህቡን እዮም ነይሮም ዝብዎ መልሲ ኮንፊደንት ዝኾነ መልሲ ሓደ ግዜ ድማ ኦቨር ኮንፊደንት ዝኾነ እዚ ኻ እንታይ እዩ ፈፂንካ ዘይግደሱ በቲ ዘሎ ትሬትስ ፈፂንካ በቲ ዝመፅእ ዘሎ ኩነታት ናይ ፕሬዝደንት ኢሳያስ ኢንተርቪው ረኢቦ ዕሸላዊ ኣካይዳ ናይ ሓደ ባሃማ ኣካይዳ ብምባል ነቲ ካብ ኢትዮጵያን ካብ ብልጽግናን ዝመፅእ ስጋኣታትን ተሃዲድን ድሮናቶምን ገለን ዝብልዎ ክሳዕ ክንደይ ኣናይሱን ኣቆናፂቡን ከም ዝረኣዩ ኣብ ኢንተርቪው ናይ ፕሬዝደንት ኢሳያስ ሰሜና ነይርና ከምቲ ዝድለ ክብሪ እውን ስለ ዘይተዋህቦም ኣብ መሊሱኻ ኣቆጢዕዎም ነይሩ ማለት እዩ እቲ ዝገብርዎ ዘሎ ተሃዲድን ፍርህን ንኤርትራ ከፍርሃ ስለ ዘይካለ ቁርብትለይ ግምጥል ኣቢልካ ነቲ ሓሳብ ክትርእዮ ከለኻ ግን because they knew many things ከም ፕሬዝደንት ኢሳያስ ወይ እውን ፖለቲካ ናይ ኤርትራ ብዙሕ ሌቨሬጅ ብዙሕ ኣማራፂታት ከም ዘለዎ ይርኢ ስለ ዝነበረ እዩ ግምት ናተይ ማለት ኤርትራ ብዙሕ ኣማራፂታት ኣለዎ ኣብዚ ጉዳይ ሕጂ ኣቲናዮ ዘለና መድረኽ ኤርትራ ብዙሕ ኣማራፂታት ኣብ ጣውላ ኣለዋ ምክንያቱ ብዙሕ ተደላይ ዝኾነ ብሃገራት ሓደ ሃገር ዘይኮነ ብዙሓት ሃገራት ዓበይትን ንኣሽን ዝደልይዎ ነገራት ኤርትራ ኣለዋ ስለዚ ከምዚ ዓይነት ተደላይነት ኢትዮጵያ ድማ
ولا حنت بفلو يكتبوا تخل نجار يبلغ كل تزوهاب توهيبية بإثيوبيا فلا لهم رأي وبزيا إيرترا ولا حنت هبتنا لك ساجي أقاتها نبلو ودباتها نبلو أفتق بحران نبلو معدناتها نبلو بيزنسات ناتاو نبلو كساب حجي دنجلي زلو سازي إيرترا دنجل زخونا مريتن دنجل زخونا أفتق بحرنا له بقمت على إثيوبيا نايم ودع تا كل زركابو زحابه بفلو يكبو زخل وحد نجار تراي زلوه ولا ونه تكبو زخلون ملو بملو قطصر زي بلو هاجر سلا زخونه قبل علي دما معات عدان شجرن بوليتيكاو ممقالن كينات حتحدن كالت صقمات زلو هاجر سلا زخونه اتي وددر تاريخايو كلت يوم حيلتات هذا عينت كاردي كونن ويكا كارتاي كونن زلو ما بتتصوتا كاتو خلو زيرترا بزح امارازيتات كم زلوان نتا امارازيتات ناتا كن من تاي رحقات كيدا كتقملو تخل ايو نيرو تحطو اسكازيا سمعوا قال كابتم ناي تغاور ميديا زلو زلو ኤርትራዊ ስምምዕነት ፕሬዚደንት ኢሳያስ አፈወርቂ ፕሬዚደንት ኤርትራ ኢሳያስ አፈወርቂ ኣብ ልዕሊ ኢትዮጵያ ከቢድ ምስጢራዊ ስጉምቲ ወሲዱ ተባሂሎም ግብጽ ድማ ምስ ኤርትራን ጅቡትን ብዝገበረቶ ስምምዓት ወደባት ኣብ ልዕሊ ኢትዮጵያ ፀጥታ ተሓይል ከም ዘላ እቲ ጸብጻብ ኣመልክተሎም ግብጽ ኣብ ሃገራት ቀርኒ ኣፍሪካ ሃገራት ኤርትራን ጅቡትን ወደባት ባሕሪ ንምምዕባል ተሰማሚዓ ከም ዘላን እዚ ድማ ኣካል ናይቲ ነዊሕ እዋን ጸንሐ ምሳሓብ ማይ ኣባይ ኣፍ ደገ ባሕሪ ዘይብላ ኢትዮጵያ ፀጥታ ንምዕባይ እትገብሮ ዘላ ወፍሪ ምዃኖም ምንጭታት ካብ ካይሮም ናሽናል ሓቢሮም ላሎም ብመሰረት ኣብ መንጎ ፕሬዚደንት ኢሳያስን አልሲሲን ዝተፈረመ ሕቡእ ስምምዓት ግብጽ ነቲ ስትራቴጂካዊ ወደብ ቀይሕ ባሕሪ ዝኾነ ዓሰብ ኣብ ኤርትራን ዶራለ ኣብ ጅቡትን ኣብ ወሽመጥ ዓደን ዓቕመን ንምዕባይ መዕቆቢ መራኽቢ ውግን ንኣሽቱ ግን ከዓ ምሩፃት ወተሃደራዊ ጉጅለታት ንምውፋር ስፍሓት ክትፈጥር እያ ዝብል እዮም ክልቲአን ወደባት ኣብ ጥቓ ምፃቦ ባብ ኤልመንደብ ደቡባዊ ኣፍ ደገ ቀይሕ ባሕሪያን ዝርከባ ምስ ኤርትራን ጅቡትን እትዳዊ ኢትዮጵያ ንመሰጋገሪ ኣቑሑት ኣብ ዶራለ ኣዝያ ፀግዕተኛ ምዃና እትጸብጻብ የመልክትም ግብጽ ኣብ መሬታን ሓውሲ ደሴትን ሲናይን ልዕሊ 200 ኪሎ ሜትር ገማግም ቀይሕ ባሕሪ ዘለዋ ኮይና ነቲ ቀይሕ ባሕሪ ምስ ማእከላይ ባሕሪ ዘራኽብ ድማ ካናል ስዊዝ እትውንን እያ ከም ኢትዮጵያ ዝኣመሰላ ኣፍ ደገ ባሕሪ ዘይብለን ሃገራት ኣብቲ ቀንዲ መተሓላለፊ ባሕሪ ናብ ኣውሮፓ ማእከላይ ምብራቕ ኤሽያን ምብራቕ ኣፍሪካን ዝኾነ ቀይሕ ባሕሪ ግዛኣታዊ እግሪ ክረኽባ ብተደጋጋሚ ዘለዋ ጽኑዕ ተቋማ ዓቂባ ግብጽ ፕሬዚደንት ዓብድልፈታሕ አልሲሲ የማን ምስ ኤርትራዊ መዘኑ ኢሳያስ አፈወርቂ ኣብ ቤተ መንግስቲ አልኢትሃድያም ካይሮ ኣብ ዘካየድዎ ዝርብ ብዛዕባ ጉዳይ ተዘራሪቦም እዮም ይብል ሮይተርስ ኣብ ዘርግሖ ጸብጻብ ግብጽ ምስ ኤርትራ ዝፈረመቶ ስምምዓት ብጥንቃቐ ኣብ መወዳእታ ወርሒ ጥቅምቲ ብፕሬዚደንት ኢሳያስ አፈወርቂ ናብ ካይሮ ኣብ ዘካየዶ ዕለት ከም ዝተፈጸመ እቶም ብዛዕባ እቲ ኦኬ ከምዚ ንሪኦ ዘለና ኮይኑ እስከ ገለ ካብቲ ግብረ መልሲ ብጽሑፍ ዝሃብዎ እዚ ነገር እዚ ሓቅነት ኣለዎ ድዩ የብሉን ንዝብል መጀመርያ ኢትዮጵያ ምስ ኣምባሳደር ናይ ጅቡቲ ከም ዝተራኸበት ይንገር ኣሎ ስለዚ ኢትዮጵያ ንኣምባሳደር ናይ ጅቡቲ ኣብ ኢትዮጵያ ዘሎ ረኺባ ሚኒስትር ጉዳያት ወፃኢ ናይ ኢትዮጵያ ረኺቡ ከም ዘዘራረበ ይንገር ኣሎ ሕጂ ኣብቲ ዝተዘራረብሉ ዳይ መደይ ተባሂሉ እዚ ነገር እዚ ሓቅነት ኣለዎ የብሉን ኣይገለጽዎን ግን ክልቲአን ሃገራት ዘለወን ሽርክነት ክሕይላ ምዃነን ወይ እውን ከዕብያ ከም ዝኽእላ እዩ ዝንገር ዘሎ ግን ካለ ድማ ቢትዊን ደ ላይንስ ኣብቲ መንጎ ናቶም ስራሕ ከተነብብ ተጀሚርካ ኣብዚያ ሓደ ኣሎ በአስራት ብሎግ ዝብል ወይ ካሮሊናይሰንስ ዳም ዝብል ናይ ብሓቂ ዕምቆት ዘለዎ ትንተና ብዛዕባ እቲ ህዳሴ ግድብ ምስ ግብፃውያን ብሰፊሑ ዝካታዕን ቴክኒካል ዝኾነ ዲቤትስ ዝገብርን እዩ ገለ ካብቲ ዲፕሎማሲ ናይ ኢትዮጵያ ብተሪር ዝነቕፎ ዝነበረ እንተኮይኑ ንሱ እዩ እንታይ ኢሉ ዝነቅፍ ናይ ብሓቂ ዝደቀሰ ፎሬን ሚኒስትር ከም ዘለና ዝደቀሰ ግን ኣይኮነን እሱ ከጋንን ኢሉ ዕላሙ ቀዳምነቱ ዝረስዐ እየ ዝብላኒ ምክንያቱ ንግሆም ምሸት ብዛዕባ ኤርትራ ክፅሕፊ ዝውዕል ዘሎ ፎሬን ሚኒስትር ናቱ ቀዳማይ ፀላኢ ናቱ ግብፂ ምዃኑ ረሲዑ ንግሆም ምሸትን ብዛዕባ ናይ ኤርትራ መንግስቲ ናይ ኤርትራ ጂኦግራፊ ናይ ኤርትራ ታሪክ ኣብ ምፅያቕ ዘለዎ ፀጋታትን ተለቂሑ ፀጋታት ብዛዕባ ኤርትራ ክፅሕፍ ዝውዕል ዘሎ ያ ኤርትራ ሲ ኣርቲክልስ ብምፅሓፍ ሕጊ ዝቕየር ወይ መንግስቲ ዝቕየር መሲልዎ ግብፂ ድማ ንሶም ብዛዕባ ኤርትራን ሻዕብያን ንግሆም ምሸትን ቱት ክብሉ ከለው ኩሉ እቲ ዘድለ ከም ዝገበረቶ ይዝነግር እንታይ ይብሎም እስከ እቲ ዲል ተወዲዩ ድሮ ኣርቲክል ብዓለም ለኻዊ ሚድያ ምስ ወፀ ሽዑ ይኮንካ ንኣምባሳደር ናይ ጅቡቲ ናብ ቤት ፅሕፈትካ ፀዊዕካ ተዘራርቦ ናይ ገዛ ልኬቶ ተቐይሩ መፍትሒ ምስ ተቐየረ እንታይ ክትገብር ፀዊዕካ እንታይ ተምፅእ ኮለ ጌና ቀዲምካ ነታ ኣካይዳ ናይ ጂኦፖለቲካ ኣንቢብካ ብእዋኑ ኬትካ ዘድሊ ምትዕራየት ክገብር ኣለካ ነዚ ክገብር ዘይክእል እንድሕር ኮይኑ እቲ ፎሬን ሚኒስትሪ ድማ በቅዓት የብሉን
نناي حجز اللي حلخلاخات ناي هوت كنبب أيكلن تراي ديكونه أقدمو زدل مدلاواتن زدل سقومتن قوس زي كل سلا زخونه قلتي فك غير زلوا ناي بحق إشلاو زخونه فريم مينستر ويونا وسع قدات كم زلنا بمبال بزوج جزء ولا كنت سلس 4 جزء تقيسونه جيرو ميرو ذكر عنهم بوست جيرين راب إسرا أول حكلتنا إسرا همشن فريم مينستر ناتنا أب حدا جا يصبيلو جبتي نابي إرترا نبجوبتن بزوج من قصاصات جيرام زياتن ديل كبر كم تغل سلزي تقالات إفقا بفلا يمس جوبتي زلنا كنتات كدلا دلوك خلولهم عبديل كجبر خلالو يبليرو ويل تمنات كا مرحتن أبز بالعلي بتاعت دما مزتري زلها كاب كونه بزو نجار كتصبي تخلي خاجن ناي بحكي تسمعي وامزلو مرة يتسمعي وامز قدايزي جن تبغى دمايو تجي ناي عقل تصبت نبي جسنا كن كين نخل زبل دما معات رياكشن سينا نسمع زلنا كل عينة رياكشن زي انتي كجبر خل زبل انتي زبل late again reactive again predictable again amateur again نتناتو فورين مينستري مدنقاي كم وترو نجار مستفزمه تبتب مبال كم وترو اتخذ قبره تخل دما قطم زخونه predictable هاسه قبتسي كم زمز قبرناس ኢትዮጵያ انت اخذ قبره قميتهم تصنحين عن قبر زلنا سالساي دما اشلاو دما amateur ማለት دما فصينكا اشلاو زخونه كايدا بعلهم نفسهم زنقفزلو ناتهم ፖለቲካም زنقفزلو which is actually ناي بحكي تخكلنيا أقلال أنا تكونتات هنا أنا دما أنقع كم مخنة ورق مليسهم تحت انت زوردو أتي مليسهم تحت انت دوردين أنا بل إحنا مهنياتو يا سلايخا زفت مجيجاتات مليس كانت صغا enjoy كقبرهم كلا لك أدي تي قد عيناتهم نبي جتو يخير على نحريلكم تا أنكو شبيان بزلا عليه سجاتات كتك أملا زخلو سترايكين باكويكا جبر ملسن مهاب زي عيار تدقى جمرينا هنا نغزل. The Red CFR Democratic Organization has welcomed a decision by the African Commission on human and people's rights, finding violations against the Red CFR community in Eritrea's Donkalia region. ARSADO chairperson Ibrahim Haroun called the ruling a historic breakthrough in what he described as a decades-long struggle for justice. The commission has ordered the Eritrean government to respond within 60 days to the findings. زي تري ود لهم تا حنت كابتن عبيت سقمتات أنصار إيرترا وسيدهم ما زلوا سقمتيا. Now زي تري وز لهم نا عفار جوجلة تباهيلو بمنقد بلتقنا عبي بايتا تواهيبوه حبرة أفريقيا دما أبغنو خينون إيرترا نمخصاص زبقس له سلم انتهايو تابي زبقس يزقو دايزي أنا بزوح كتحساس بدي جميرو نيرو تانكس كات كليهم قدسات إيرتراويان أب سعودية بفلاي حدث بغزو خان حبريتاي بني سلام تايلوني أزجاي مزي بزح مستوعال زليه لني تايت مستوعال دما مجمريا منقسي إثيوبيا بقربة مكتتالي دليلو منقسي إثيوبيا أبي أحمد علي تازعبي تازبلة أجندة ناتو نبحر نخملس يزبلة عفارت بليا نزع عفار زي نمسلا دما انتي تاكتيك يتكم كم زولين نفلت ني there was this هانتي فيديو كبكمي كتا حزاس لزلو በመጨረሻም ይህ አስተሳሰብን የሚያራግብ አካል የራሱን ጠባብ አስተሳሰብ እስረኛ በመሆን ከእርሱ ሐሳብ ውጭ ያለውን ዓለም እንደ ጠላት የሚመለከትበት የስነ ልቦና ቀውስ ውስጥ ይዘፈቃል። በኢትዮጵያ ሰማይ ስር የምናየው ሀቅ ይኸው ነው። በኢትዮጵያ አንድነት የሚያምን የትኛውም አካል ሀገርን ለማፍረስ ከሚሰሩት በየትኛውም መስፈርት ከኤርትራና ከግብጽ ጋር የሚሰራበት እውነት የለም። በኢትዮጵያ ውድቀት ላይ መሰረታቸውን ያደረጉ እኛ አካላት ግጭት እንዲፋፋም የማድረግ ዓላማ ነው ያላቸው። ግባቸው ግጭቱ ነው። የሚያተርፉት በተናጠች ኢትዮጵያና በቀውስ ነጣ ሕጂ ኣብዚ እትሪእዎ ዘለኹም ኤርትራ ኣብ ክልል ኣምሓራ እንታይ እያ ትገብር ዘላ ዝብል ኣርእስቲ ቴሌቭዥን ናይቲ ሃገር ንኤርትራ ምስ ግብፂ ብሓደ ድምፂ ብሓደ ዓይነት ምትእስሳር ተሪር ዝኾነ መጥቃዕቲ ኣብ ልዕሊ ኤርትራ እዩ ዝገብር ዘሎ ንሱ ድማ ነቲ ናይ ፋኖ ምንቅስቃሳት እንታይ ክገብሮ ይትፍትን ዘሎ ምስ ኤርትራን ግብፅን ብምትሕሓዝ እቲ ናይ ህዝቢ ተቐባልነት ናቱ ንምድኻም ንጹር ዝኾነ ወይ ታርጌት ዝኾነ መጥቃዕቲ ኣብ ልዕሊ ኤርትራ ይገብሩ ኣለዉ ኣብዚ ከም ትሪእዎ ዘለኹም እዚ ኣወል ኣርባዓ ዝበሃል ናይ ክልል ዓፋር ሓደ ካብቲ ዓብዪ ኣጀንዳ ናይ ብልፅግናን ኣብዪ ኣሕመድን ኮይኑ ፀኒሑ ኣሎ እዩ ብግምጣሉ ካብዚ ኣወል ኣርባዓ ዝፀልኡን ዝቃወሙን ናብ ኤርትራ ናይ ዓፋር ግንባር ገይሮም ሓያል ዝኾነ ምንቅስቃሳት ይገብሩ ከም ዘለዉ ብተደጋጋሚ ንሰምዕን ንርእን ኣለና ናው let's go back to this one እዛ ዓንተበት ጀመርኩልኩም ኣብዚ እንተሪኢኹም እዛ ጉዳይ እዚ ኣቢ ታ ናይ ሚኒስትር ምክልኻል ናይቲ ሃገር ታ ኢንጂነር ዓሻ ዲያላ ዓሻ ትበሃል ንሳ ኣብቲ ጉዳይ እቲ ዓብዪ ኣጀንዳ ከም ዘለዋ ክንገር ከሎ ሕብረት ኣፍሪቃ
እዚ ኩሉ አብይ አሕመድ ናብ አፍሪካ ናብ ኤርትራ ገፁ ብፍላይ ብመንገዲ ዓፋር ዶ ዓሰብ ዶ ክብል ከሎ ከምቲ ዝድለ ምንቅስቃሳት ክገብር ኣይፀንሐን ክንብል ፀኒሕና and there was something ገለ ነገር ሳሎ ሕብረት አፍሪካ ምስ አብይ ርክብ ስለ ዘለዎ ጥራይ ዲ ከም ኮይኑ there is another element ወይ ካ ዲቴይል ማለት እዩ እዚ ናይ ሕብረት አፍሪካ ቀዳማይ መራሒ ዘሎ መሐመድ ዓሊ ዮስፍ ዝበሃል ተወላዲ ዓፋር እዩ that makes sense ta agenda ንዑ ተገድሰ እያ ta agenda ስለምታይ ኣብ ውሽጣዊ ፖለቲካ ናይ ጅቡቲ ክናቶ እንደልና ኣብ ጅቡቲ ክልተ ሓይልታት ኣለዉ ዝቀናቐኑ እቶም ዒሳ ዝበሃሉ ሶማልን ማጆሪቲ ብቁፅሪ ብዝሕ ዝበሉ ማለት እዩ ብፐርሰንቴጅ እቶም ካልኦት ድማ ተወለድቲ ዓፋር ማለት እዩ እዚ ሕጂ ካብቶም ተወለድቲ ዓፋር እዩ ስለዚ ተወለድቲ ዓፋር ኣብ ኢትዮጵያ ዘለዉ ምስ በቲ ናይ ኤርትራ አጀንዳ ገይሮም ናይ ዓፋር ሃገር ክገብሩ ይደሉ ዶ እንድሕር ኢልኩምኒ what a question of course ይደሊ ኤርትራ እንታይ ኮይናቶ ኤርትራ ትግድሰን ያልሱ ንሱ ኣብታ አጀንዳ ኣብ ግደ ክልዎ ስለ ዝኽእል ኣብዚያ ጉዳይ ስቕታ ብጉዳይ ዓሰብ ብጉዳይ ናይ ልኡላውነት ናይ ኤርትራ ሕብረት አፍሪካ ኣብ አዲስ አበባ አምሓርኛ ዝፈልጥ ሰብ እዚ ኤቭሪቲንግ ክዝርድኦ ሰብ እዩ አምሓርኛ እኳ ፈልጥ ኣይብልኒ ግን ቋንቋ ዓፋር ዝፈልጥ እዩ ነቲ አካይዳ ነቲ ፖለቲካዊ ጎስጓሳት ኣይሰምዖን እዩ ዘሎ ክንብል ኣይንኽእል ኢና ፖለቲካ ናይ ኢትዮጵያ ፅቡቅ ገይሩ ዝርድኦ እዩ ግን ደይ መደይሉ እዚ ኩሉ ውዕል አልጀርስ ተማን ክትግበር ኣለዎ ኢሎም ሕብረት ኤውሮጳን ካልኦት ዓለማትን ክዛረቡ ከሎ ኣዝዩ ደንጊዩ ንፁር ዘይኮነ መልእኽቲ ብምሃብ ድማ መልእኽቲ ዘመሓላለፈ ነይሩ ናው ኣብዛ ጉዳይ እዚኣ እዚ ሰብ እዚ ናይ ጥዕና ከም ዘይኮነ እውን ግምት ክንገብር ንድሊ ሕጂ ድማ ነዚ ናይ ዓፋር አጀንዳ ብመንገዲ ናይ ሂውማን ራይትስ ዝብል መንግስቲ ኤርትራ ኣብ ልዕሊ ተወለድቲ ዓፋር ጀኖሳይድ ይፍፅም ኣሎ ዝብል በቲ ጨንፈር ናይ ሰብኣዊ መሰላት ዝበሃል ናብ ኤርትራ መንግስቲ ኤርትራ ውሳነ ክህብ ከም ዘለዎን እቲ ናይ ዓፋር ሓይሊ ዝበሃል ድማ ረጂም ቼንጅ ኣብ ኤርትራ ክገብር ዝደሊ ካብኡ ድማ ንሃገር ነፂሉ ናቱ ናይ ዓፋር ሃገር ንዓሰብን ንደንካልያ ንብሙሉ ደቡባዊ ቀይ ባሕሪ ኮላይ ሰሜናዊ ቀይ ባሕሪ ወሲዱ ሃገር ክምስሪ ዝደሊ እዩ እዚ ኩሉ አጀንዳታት ናቱ እናፈለጠ ግን ንሱ መትከላት ናይ ሕብረት አፍሪካ ቀዳማይን መግዛእታዊ ዶባት ክኽበር ከም ዘለዎ እዩ ዝነግር ግን ነዚታቱን ከጉላሕ ኣይሰማዕናዮን ስለዚ እዚ ሰብ እዚ ኣብዛ ጉዳይ እዚኣ ሚእቲ ካብ ሚእቲ ኢድ ኣለዎ ክንብል ኣይንኽእል ኢና ባት ኮምፕሌሰንሲ እናፈለጠ ኣፅቂጡ ከም ዘሎን ነታ አጀንዳ ወላዊ ድግፋ እንተዘየለ ግን ብስቕታን ብካልእ መንገድን ንክትቅፅል ዝገብር ዘሎ እምበር ኣብ አዲስ አበባ ዘሎ ስርዓት ንልኡላውነት ናይ ሃገር ክደፍር ንግሆ ምሸት እናተዛረበ ሕብረት አፍሪካ ተባሂሉ መትከላት ናቱ ድማ መግዛእታዊ ዶባት ዝኾነ ስቕ ክብል ናይ ጥዕና ከም ዘይኮነ ግምት ነይሩና ስለዚ there are many factors ወይ variables ኣብዚ ብዙሓት ነገራት ኣለዉ ኣብዚ ጉዳይ ናይ ኢትዮጵያ ንኢትዮጵያ ድማ ንአብይ አሕመድ ኣብ ብዙሕ ነገር ክሕግዞ ከም ዘለን ቀነው ምስታ ተራኺቡ ብዙሕ አጀንዳታት ናይ ቁጠባዊ ልምዓት ናይ ኢትዮጵያ ገለመለ ኣብኡ ክንዕግዝ ኢና ኢሉ ምሱ ዲል ክገብር ኢና ብግምጣሉ ናብ ኤርትራ ዝግበር ዘሎ ዝኾነ ነገር ክገብር ኣይረኣና ስለዚ ኣገይን እዚኣ እውን መንግስቲ ኤርትራ ኣይፈልጣን እዩ ሃንደበተ ኣይብለኩም they know already this እዚ ሓድሽ ነገር ኣይኮነን ኣለዎም ባት ከም ኤርትራውያን ንሕና እቲ መንእሰይ ተራ መንእሰይ ከነቅሓሉን ክፈልጦን ዘለዎ እዩ ካልእ ንዓና ዝሃርሙ ዘለዉ እናመሰሎም ዝኸድዎ ዘለዉ ካራ እዩ አንድ ስማርት የሆነ መንገድ አላት ግብፅን ከአሰብ ልቀቂ አትልቀቂ አተካራ አስፈልግም ምንድነው የሚደረገው የአባይን ገባር ወንዞች ላይ ከባረው ኤሳ ሁሉም ኢትዮጵያ ውስጥ ያሉ ትላልቆቹ ገባሮችም ማለት ነው በደንብ አድርጌ መስኖ መጀመር ዝም ብሎ ባይዞ እኮ ዳሰ ግድብ እንደዛ አይደለም እኮ በአባይ እኮ መጠቀም ያለብን እኮኛ በመስኖ ነው መጠቀም በመስኖ እንዳለ የፈለገ ይዋችን ነው አይመለከተንም ምን ፐርሰንት ጎደለ ፐርሰንት ተስማማን ነገር የሚደለ ይለ ማለት ነው እኛ ማንቁርታችን እየተያዘ የማንንም ማንቁርት የሚናጎርስበት ነገር የለም ማለት ነው ስለዚህ I like this እንታይ ዝብል ዘሎ እዚ ሕጂ ገለ ካብቶም ፖለቲካል አናሊሲስ ናይ ኢትዮጵያ ናይ ብልጽግናን እዩ እንታይ ዝብል ዘሎ ካብቶም ኦሮሞማ ድማ እዩ ግብፂ ስለምንታይ ናብ ዓሰብ መፂኺ ካብ ዓሰብ ውፅኢ እተዊ ንብለሉ ምክንያት የብላን እዩ ዝብል ዘሎ መጀመርያ ከምኡ ክትብል እኳ ዓቕሚ ክህልወካ ኣሎ you have no power ዓቕሚ የብልካን ከምኡ ክትብል ስለዚ ዓቕሚ ከም ዘይብልካ እሞ ተቐበሎ ቅድም እዚ ሓደ ካልኣይ ንሕና ዓቕሚ ዘለና ኣብ ናትና እዩ ይብል ኣሎ እቲ ዓቕሚ ናትና ድማ ነቲ አባይ ግድብ ጌርናዮ ዘለና እቲ ዲጋ መመንጨዊ ኤሌክትሪክ ጥራ ዘይኮነ ነቲ ማይ ኣብኡ ዘሎ መስኖ ተጠቂምና ኢሪጌሽን ክንገብሮ ኢና ስለዚ ነቲ ወሓዚ ናይ ናይል ብዓብ ክፋል ከነግድሎ ኢና ይብል ኣሎ ግድላክ ውዳት ኢኻ ትብሎ ግበርዋ ጥራይ ኢኻ ትብሎ ምክንያቱ
ንዑ ከይገበርካ ከለኻ ግብፂ ኣብ ጎሮሮኻ ናብ ኣፍንጫኻን ትስዕስዕ ኣላ ነዚያ ትብላ ዘለኻ ምሽ ክትገብራ ክትዛረበላ እንተጀሚርካ ህዝቢ ግብፂ ነቲ መንግስቲ ናቶም ባዕሎም ነፋሪት ኣልዒሉ ውግእ ከም ዝጅምር ገብርዎ እዮም ኣንሕና ኤርትራውያን ኢና ንግብፂ ማያድዮም ተሓንቅዋ ረገለ ንዓኹም እዩ ዝብልከን ንስኹም ግብፅን ብሓደ ኣለኹም ኤርትራ ግን ኣብዚ ጉዳይ እዚ ተዓዛቢት እያ ተዓዛቢት ግን ነቲ ኩነታት ንረብሓና ክንጥቀመሉ ንቡር እዩ we're just capitalizing on this እዚ ፀገም ንሕና ይኮና ንፈጥሮ ዘለና እቲ ዕግርግር ኣብ መንጎም ዘሎ ንሕና ይኮና ንፈጥሮ ዘለና ንሕና ድማ ጠጠው ክነብሎ ይንኽእል ኢና but we can cash in we can use this so ኣብ ኤርትራ ዘሎ መንግስቲ ኣነ ከም ኩሉ ግዜ ነቐፊታ ናተይ ኣበዩ ኤርትራ ናይ ብሓቂ ነቲ ዞባ ዝሓስብ ሜንታሊቲ ኣለዎ ኣነ ይግድፎን እዩ እዚ ነቲ ዞባ ትሓልየሉን ክትሓስበሉን ክትሕግዞን ፅቡቅ እዩ ሰናይ ነገር እዩ ኣነ ከም ናሰይ ክሪኦ ከለኹ ግን ኤርትራ እያ ተገድሰና I really care ነቲ ዞባ ክንሕግዞ ንኽእል ኢና ርቃት ንክረክብ ክንገብር ንኽእል ኢና but we have to prioritize ሃገርና ኤርትራ ክትረብሕ ክትክእል ኣለዎ ሴኪሪቲ ናይ ኤርትራ ዘተኣማምን ክኸውን ክኽእል ኣለዎ ዓቕሚ የብልና ንብል ኣለኹን ኤርትራ ደም እናኸፈለት ሴኪሪቲ ናታ ወይ ውሕስነታ ክትረጋግፅ የብላን ብደማ ኣይኮነን ክረጋገፅ ዘሎ ካልእ መንገድታት ክንፈጥር ኣለና ደምሲ ደም ዘይውሕዘሉ መንገዲ ዘይንደኽየሉ መንገዲ ኣብ ግንባራ ዘይንነብረሉ መንገዲ ካልእ ኣማራፂታት ምንዳይ ኣገዳሲ እዩ ናው ኣብዚ ምስ ፕሬዚደንት ኢሳያስ ኣነ ፍልልይ ኣለና ተሓሳስባ ፕሬዚደንት ኢሳያስ ምስ ካልኦት ሃገራት ቤዝ ናይ ካልኦት ሃገራት ኣይንደልን ኢና በሓላ እዩ ኣብናቱ ኣብዚ ቀረባ ኣብ ግብፂ ዝገበሮ ኢንተርቪው ብትክክል ነዛ ኣርሲ እዚኣ ፅቡቅ ገይሩ ገሊፅዋ ነይሩ ናይ ካልኦት ዓይነታት ወታደራዊ ቤዝ ክገብሩ ከለዉ ዝፈጥርዎ ፀገማት ኣሎ ስለዚ በዓልና ነብስና ክንክእል ኣለና ዝብል ርእይቶ ኣለዎ ንሱ ከምኡ ዘብሎ ዘሎ ብዙሕ ነገራት ርእዩ ኣሎ ካባይን ላዕሊ ተመክሮ ኣለዎ ኣነ ንክሪኦ ከለኹ ንዑ ገዲፍና ንኸዶ ዘለና መንገዲ እውን ዋጋ ኣለዎ there's a price for it too እዚ ሕጂ ንኸፍሎ ዘለና ዋጋ እውን ዋጋ ኣለዎ እጅ ገለ ሰባት በዚ ሕጂ ዘለናዮ ይተዋፅኣና ዝብል ርእይቶ ዘለዎም ኣሎ ኣነ ግን በዚ ዘለናዮ ዋፅኣናን እዩ እዛ ዘለናዮ ክሳብ ሕጂ ኣብፂሓትና ኣምላኽ መስገን ሳላቲ መኸተ ናይቲ ህዝቢ ናይቲ ሰራዊት ናይቲ መንግስቲ ተመኪት ኣሎ ብመኸተግና ይትነብርና at some point ክትምዕብል ትደሊ ኢኻ እቶም ጎረቤትና ድማ ንሪኦም ኣለና ብሕጂ እውን ን10 ዓመታት ኣብ መኸተ ከም ነብር ክገብሩና ዝደልዩ ባህግናቶምን ድሌትናቶምን ንሱ እዩ so should we መዋእልና ምሉ ነዚኦም ሰባት እዚኣቶም ንሳቶም ኣዓንዲሮም ዝተበገሱሉ ኩነታት ንዑና ተፀበና ድከትና ነፀገምና ክንፅበዮም ንዓና ይዋፅኣና ዶ እንድሕር ኢልኩምኒ ኣነ ከም ሓደ ነዚ ኩነታት ዝከታተል ኣየዋፅኣናን እዩ ኣየድልየናን ይበሃላ እዩ ኤርትራ ካልእ ኣማራፂታት ኣለዋ እንድሕር ኮይኑ ክጥቀመሉ ኣለዋ እዚ ንብል ዘለና ድማ ከም ዜጋታት ርእቶና ስለንብ ዘለና ኢና እምበር መንግስቲ ኤርትራ ናቶ ኣካይዳ ኣለዎ ከምዚ ንሶም ዝምነይዎ ዘለዉ እዚ ኤርትራ ፈፂማቶላ ምስ ግብፂ ዝብልዎ ዘለዉ ኣነ ከም ትምኒተይ ኣይሆፕ ሓቂ ይኸውን ሓቂ ክኸውን ባህገይን ትምኒተይን እዩ ከም ዝርዮ ዘለኹ ብወገን ኢትዮጵያ ድማ እዚ ከም ሓቂ ዝመስል ናይ ብሓቂ ቁጥዐ ዝፈጥር ኩነታት ኢና ንርኢ ዘለና ሕጂ እንታይ ኢና ንብል ዘለና መንግስቲ ኤርትራ ነባሪ መንግስቲ የለን ኣብ ዓለም ሎሚ ሎ ፅባሕ የለን ህዝቢ ኤርትራ ይትወስድ ነባሪ ክኸውን ዝኽእል ህዝቢ እናተተኻኽአ ስለ ዝኸይድ ከም ህዝቢ ኤርትራ እንታይ ኢና ንደሊ እንድሕር ኢልካ ድማ ርሪቶ ህዝቢ ናቱ ከቐምጥ ይኽእል እዩ መንግስቲ ኤርትራ ናቱ ቀዳምነታትን ናቱ ኩነታትን ኣለዎ ይነብር ኣሎ ህዝቢ ኤርትራ ኸ እንታይ እዩ ዝደሊ እንድሕር ኢልና ህዝቢ ኤርትራ እቲ መንግስቲ ኤርትራ ክገብሮ ዝፀንሐ ፅቡቅ ኮይኑ ዝያዳ ግን ዘላቂ መፍትሒ ናይዚ ባሕሪ ናይዚ ሴኪሪቲ ናትና ኢና ንደሊ ዘላቂ መፍትሒ ድማ ዝበለፀ መፍትሒ ምስ ኢትዮጵያ ሰላምን ርግኣትን እዩ ግን ይከኣል ድዩ ይከኣል ድዩ ትኸሙ ሰላምን ርግኣትን ሲ ንዓና የርባሓና እዩ ንሕና ኣብ ሰላምን ርግኣትን ሓበራዊ ሽርክነትን ነቲ ሶም ባሕሶ ትዛረብዎ ደጊመ ደጋጊመ ክብላ እዚ ሽርክነትን ሓበራዊ ስራሕን ገለ ዝብልዎ ንኤርትራ እዩ ዘርብሕ ኤርትራ እያ ትረብሓሉ ይፈልጥዮም ሶም ፅቡቅ ገይሩ ሰላምን ርግኣትን ሽርክነትን ተጀሚሩ ንሕና ኢና ክንዕወት እስኪ ኣብዚኣ ፍሉይ ሓሳብ ዘለዎ ንገሩኒ what do you think ኤርትራን ኢትዮጵያን ናፃ ንግዲ እንተዝጅምራ መን ምተሓወተ መን ምረብሓሉ ትብሉ ወደባትና ብርትዓዊ መንገዲ ክጥቀመሉ ንሕና ድማ ምሶም ክነግድ እንተንጅምር መን ምተሓወተ ብጀካ ውሕዳት ኤርትራዊ ዝዕወት we know this ኤርትራዊ ኣይኮነን ዶብ ከፊትካ ባንክን ገለን ዝድግፎ ዘሎ መንግስቲ ዝድግፎ ዘሎ ኣብ ካብ ሃገሩ ተበጊሱ ምስ ህዝቡ ምስ ቋንቋ እናተጠቃመ ተወዳዲሩ ይኮነ ኣብዘ ዓዱ ኩሉ አንጻሩ እናኸደ ከሎ ወረቀት ደሂብዎ ካብቶም ኣብ ተዓዲ ዘሎ ነገሩ ብክቡር ነገራት እናተጠቀመ ብክንደይ ብዓይኒ መርፍ እናሓለፈ እኳ ዝዕወት ኣብ ሃገሩ ኮፍ ኢሉ ባንክ ናይ ሃገሩ እናሓገዞ ፖለቲካ ናይ ሃገሩ እናሓገዞ ውሕስነት ናይ ሃገሩ እናተኸላኸለሉ በናይ መንገዲ ዘይዕወት ኤርትራዊ ነፍስ ወከፍ ኤርትራውን ኢትዮጵያ ዶሚኔት ክገብራ ምኻሉ ነይሮም ንግዲ ንጅቡቲ ዶሚኔት ምገበራ ንሱዳን ዶሚኔት ምገበራ ኣም ኮንፊደንት ኣብዚ
ኣነ ናተይሪቶኩም እዩ ኤርትራ ኮንፊደንትሊ ናፃ ዝኾነ ከምቲ ንሳቶም ብኣፎም ዝፍክርዎ ከምኡ ዕድል እንተትፈጥረሉ ኤርትራዊ ኣፀቢቖም ተዓወተ ግን ከምኡ ክገብሩ ይክእሉ ንሶም ኣይገብሩን እዮም ንሶም ስለምንታይ ይፈልጥዎ እዮም እቲ ኩነታት ንሕና ዝያዳ ክንረብሓሉ ከም ንኽእል ይፈልጡ እዮም ንሕና ዓመፅትን ሰረቕትን ስለ ዝኾነ ዘይኮነስ ህርኩታት ስለ ዝኾነ ዕድላት ድማ ማክሲማም ክንጥቀመሉ ንደሊ ሃገራት ስለ ዝኾነ ህዝቢ ስለ ዝኾነ ስለዚ እንታይ ኢና ክንገብር ዘለና እንተምስኦም እንተመፂኡ ክመፅኡ ዲካላርሲ ግን ናትና ሴኪሪቲ ኢትዮጵያውያን ከምዚ ሕጂ ንዓሰብ እንታይ ብልፀኒ ሰሚዕኩም ዶ ዓሰብ ስድሕሪ ሕጂ በቃ ቀቢፆም እዮም ዳርጋ ክትሰምዖ ከለኻ ኩሎም እዞም ዝነገረኩም ዘለኹ ዓሰብ ከም ናቶም ገይሮም ዝፍክሩ ዝነበሩ እዮም መራኽቦም ኣበይ ጠጠው ከብልዎን ከም ዝኾኑ ዝዛረቡ ዝነበሩ እዮም በዓል እዚ ድሮናት ናቶምን መዳፍዕ ናቶምን ንሻዕብያ ኣብ ኤርትራ ኮይኑ ይፈልጠ ወላ ሓንቲ እኳ ዓቕሚ የብሉን ሄሊኮፕተር እኳ ዘይብሉ ወላ ገለ ድብል ዝነበረ እዩ ቀቢፆም እዮም እጂ ዘረባ ናቶም ዘሎ ዓሰብ ኦሮማይ ግብፂ መፅያ ግብፂ መፅያ ኣብ ኢትዮጵያ ተኣትወና ዶ እዩ ተህሎ ትሕቶ ስምዑ ኣብዚ ኢትስ ጀስት ኢንክሬዲብል ይሄ ግን ሰርፕራይዝ ያደርገናል ወይ አያደርገንም? ሻዕቢያን እናውቀዋለን፣ ግብፅን እናውቃታለን። ሚዳቆ ዘላ ከመሬት ኢሳያስ አፈወርቂ የግብፅን ሰራዊት አይደለም ቡሬ ይቅርና ከዛም የቀረበ ቦታ ካለ ቢያመጣው የግብፅ ሰራዊት ደፍሮ ኢትዮጵያን አይነካም። እጂ ዝበልሕ ኮይኑ እንታይ ድብል ዘሎ ወላ እቲ ሰራዊት ናይ ግብፅስ ናብ ኢትዮጵያ እንተቐረበ ደፊሩስ ንዓና ይሃርመናን እዩ እንታይ ገብር ይሃርመካ they don't need to ንዓኻ ንምህራም ረብሓ የብሎም ንሶም ናተ ናይ ግብፂ ረብሓ ንስኻ ከምዚ ንስኻ ትብሎ ዘለኻ ኣብ ድራማ ንኽትነብር ዳ እምበር ካሃርመካ ድሌት የብሉን ረብሓ እውን የብሉን why should they ምክንያቱ ንኢትዮጵያ ውሽጢ ኣቲኻ በዓልኩም ትተሃራረሙ ስለ ዘለኹም ምእታው ከየድልዮም ይኽእል እዩ ብርግፅ ብኤርትራ መፂኦም ውግእ ክከፍትልኩም ከም ዘይኮነ ፍሉጥ እዩ ግን ንሕና ከምቲ ንሳቶም ዝብልዎ ዘለዉ እንድሕሪ ኮይኑ እዚ ገለ ካብዚ ማለት ብዘይናትካ ምጅሃር ኤርትራውያን ኣይንፈትዎን ኢና እዚ ደይንፈትዎ ባህር እንተሎ ንስ እዩ ግን እቲ ናይ ግብፂ ሚሊታሪ ማይት ወታደራዊ ቅልፅም ኣብ ኤርትራ ከም ዘሎ እንድሕሪ ፈሊጦም ወይ እውን ኣብ ኤርትራ ምስ ኤርትራ ብቐረባ ይሰርሕ ከም ዘሎ እንተፈሊጦም ከምዛ ንጅቡቲ ዝህብዋ ዘለዎ ሪስፔክት ንጅቡቲ ክደፍርዋ ሰሚዕኩም ኢኹም ኢትዮጵያ ንጅቡቲ ክደፍርዋ ሰሚዕና ንፈልጥ ኣይንፈልጥን ኢና ጅቡቲ ካብ ኤርትራ ኤርትራ ንጅቡቲ መይበ ናይ ሓደ መዓልቲ ግዜ ከማናይ ወዘላኒ ክትወራ የስ ሶፊስቲኬትድ ኣፅዋር ገለ ኣለዋ ኖ ኤርትራ እንተደሊ ንበዓል ጅቡቲ ጠጠው ከተብሎም ኣይትኽእልን እያ ግን ኣይደልን እያ ኤርትራ ረብሓ የብላን ኤርትራ ዓሰብ እኮ ይክንዲ ጅቡቲ እንታይ ገብረልና ኢና ብጅቡቲ ዘኺድ ምክንያት ኣለና ንሕና ኮቲ ዓሰብን ከባቢን እኮ ክንዲ ጅቡቲ እዩ እዚ ክንዲ 10 ጅቡቲ ጥራይ ደበቐ ባሕር ኣለና ስለዚ ናብ ጅቡቲ ዘኺድ ምክንያት ወይ ባህጊ የብላን ኤርትራ ምስ ጅቡቲ ዘባኣስ ኩነታት እውን የብላ ስለዚ ኤርትራ ዝኣክል ፀጋ ስለ ዘለዎ ናብ ኩናትን ናብ ካልእ ዕግርግርን ኣይትኸይድና የግዳስ ኤርትራ ኣብ ዓሰብ ብፍላይ እየ ዝብል ናብ ዓሰብ እምበር ናብ ካልእ ቦታ እኮ ክመፁ ኣይሓስቡን እዮም ሰብ ይፈልጡ እዮም ባፅዕ ክትመፅእ ሱሳይዳል ሚሽን ወላ እኳ ንኣታቶም ብትግራይ ቀርባና እንትበሉ ባፅዕ ጎቦታትን ገለን ስለ ዘለዎ ኤርትራ ኣብ ጎቦታት ድማ ኤርትራ ክደፍሮ ይትኽእል ኢና ዓሰብ ግን በቲ ናቶም ካልኩሌሽን ብስ ሕዝቢ ኣለና ድሮን ኣለና ገለ ኣለና ጎልጎል እዩ ስለዚ እንተደይ ተሰዓርና እውን ዕንወት ክንፈጥር ንኽእል ኢና ዝብል ካልኩሌሽን ኣለዎም ስለዚ ብከምዚ መንገዲ ንዓሰብ ከነልምዓ እውን ከቢድ እዩ ንዓና ስለምንታይ ውግእ ክውጀ እናበለ ንጎሆ ምሸትን ፈኸራ ዝገብር ሓይሊ እንተራ ኣሎ ኮይኑ ከመይ ጌርካ ካስኻ ንገንዘብካ ኢንቨስት ክትገብር ማለት እዩ ስለዚ ናይ ግብፂ ኣላየንስ ንኤርትራ ዓብይ ኣድቫንቴጅ ክባ ከም ዝኽእል ናይ መወዳእታ ናቶም ሚድያ ዝበሎ ስምዑ Comment at sea. How Egypt's port strategy tests Ethiopia's red line. For years, the Nile defined the fault line between Cairo and Addis Ababa. Now, as the waters recede as a lever of influence, a new arena has emerged. The contest has been shifted from rivers to ports, from dams to sea lanes, bringing the Horn of Africa closer to dangerous thresholds. For more than a decade, Egypt's Ethiopian policy revolved around one objective, stopping or reshaping the Grand Ethiopian Renaissance Dam. The battle has largely been lost. The GER recalibrated its strategy. እንታይም ዝብሉ ዘለው ግብፂ ናይ ግብፂ ብማይ ትፍትኖ ዝነበረት ኩነታት ኩሉ ስለደይ ሰለጠ ናይ ማይ ብንጌር ጠጠው ከተብል ኩሉ ዝፈተነቶ ስለደይ ሰለጣ ኣብዚ እዋን እዚ ግብፂ ሓሲባቶ ዘላ ንኢትዮጵያ ብመሰረቱ ንምድኻም ብባሕሪ ብፍፁም ናብ ባሕሪ ክትመፅእ ከም ዘይብላ ወላ እውን ነቲ ናይ ገርድ ሌቨሬጅ ክህልዎም ፀብለልትነትን ኣብ ጣውላ ፀቕጢ ክፈጥሩ እንድሕር ኮይኖም ንኢትዮጵያ ብፍፁም ናብ ባሕሪ ክትመፅእ ከም ዘይትኽእል ጌርካ ኣብ ቁጠባኣ ስንብራት ክህልዋ ኣብ ሴኪሪቲ ናታ ስቃት ክህልዋ ወታደራዊ ቅልፅም ናታ እውን ደረጃ ናቱ ድሩት ንክኸውን ምክንያቱ ብቋንቋ ናይ ኣብ እንታይ ዝብል ሓያል ወታደራዊ ቅልፅም ክህልወካ እንተኮይኑ ሓይሊ ባሕሪ ክህልወካ ኣሎ ሓይሊ ባሕሪ ዘይብልካ ሙሉእ ሓይሊ ኮንካን እዩ ዝብል ስለዚ ሓይሊ ባሕሪ ክህልዎም ከም ዘይክእል
ይገብርዎም ኣለዎ ግብፂ ማለት እዩ እዚኻ ነቲ ናይ ኒል ዘለዎም ኩነታት እውን ክፈትሕዎ እንድሕሪ ኮይኖምን ሓንሳብ እናሓዋሩን ወይ እውን ንኢትዮጵያ ኣብ ጣውላ ከም ትመፅእ ክገብርዋ እንድሕሪ ኮይኖም ብዘይ ኤርትራ ወላ ሓንቲ ክገብሩ ይክእሉን እዮም ናብ ሕጂ ብዚ ተፈላለዩና እውን ንሪኦ ኣለና ጅቡቲ ንግብፂ ክትጥቀመላ እምበር ሙሉእ ምስ ግብፂ ክሰርሕ ኣይደልን እያ ምክንያቱ ረብሓ የብላን እያ ግብፂ ረብሓ የብላ ጅቡቲ ልክዕ ከምዚ ንሕና ምስ ግብፂ ክንሰርሕ የዋፃና ንብሎ ዘለና ንጅቡቲ ኣይዋፅኦም እዩ ምክንያቱ ጅቡቲ እንታይ ገብሩ እዮም ዝደልዩ ጅቡቲ ናይ ኢትዮጵያ ወታደራዊ ምስፍሕፋሕ ዳጠጠው ከብሉ እምበር ረብሓ ካብ ኢትዮጵያ ዝረክብዎ ዘሎ ቢዝነስ ክኸስርዎ ይደልዩን እዮም እዚ ትፍለሊ ሪኢኹሞ ኤርትራ ሞር ኣድቫንቴጅ ኣለዋ ኣብዚ ቢካዝ ኤርትራ ናይ ሴኪሪቲ ፀገማ እንተፈቲሓ ነብሳ ንከተማዕብል ካልእ መንገዲ ኣለዋ ካልእ ጥበባት ኣለዋ ከማቶም ንሕና ጅቡቲ ዓሰብ ጥራይ ኣይኮነን ወደባትና ብዙሕ ወደባት ክህልወና ይኽእል ክንሃንፅ እውን ንኽእል ኢና ምክንያቱ ሰፊሕ ዝኾነ ገባግን ባሕሪ ኣለና ጅቡቲ ግን ኩሉ እቲ ወደባት ናቶም ማክሲማም እዮም ዝጥቀምሉ ዘለው ካብዚ ንላዕሊ ዝኸድዎ መንገዲ የለን ናቶም ፍርሂ ኩሉ ግዜ እንታይ እዩ ኤርትራ ወደባ እንተማዕቢላቶ ጅቡቲ መዓት ክሳራ ክጋጥሞም ከም ዝኽእል ይፈልጡ እዮም ድሮ በርበራ ወደብ ብምጅማሩ ጥራይ ቢዝነስ ናቶም ክጎድል ጀሚሩ ኣሎ ተጀምሎም ስለዚ ወደብ ጅቡቲ ከም ተቀደሙ ይሰርሕ ከም ዘየለ ዝንገር በርበራ ገለ ክፋል ወሲድሉ ኣሎ ዓሰብ መዓልቲ ዝጀምረሉ ድማ ደይገነሉ ዘሎ ረማኒ ኦፍ ኮርስ ስለዚ ኩሉ ዝንሪዮ ዘለና እቲ ረብሓታት ወይ እውን እቲ ሽርክነታት ንኤርትራ ዝያዳ ዘርብሕ ብኩሉ መንገዲ ብውሕድ ዋጋ ድማ ዋጋ ብዙሕ ንኸፍለሉ ግብፂ ናባና ክትመፅእ ከላ ንረብሓ እምበር ንረብሓና ኣይኮነትን ክንብል ከለና ግብፂ ንዓና ክትሕዘና ክትክል ኣለዋ ረብሓ ክሕሎ ተኮይኑ ንዓና እንተገዲፋ ድማ መተካእታ ናትና ክትረክቡና ይትኽእል እያ ብካልእ ብግምጣሉ ኤርትራ ምስ ኢትዮጵያ ሽግራ ተፈቲሓ ድማ ግብፂ ሃዘ ቢግ ፕሮብለም ስለዚ ኩሉ ዝንሪዮ ዘለና ዕፅ ፍናታትና መንግስቲ ኤርትራ ከም ዝፈልጦ ርግፀኛ እዩ ናብዚ ጥርጥር የብልናን እቲ ሕቶ መንግስቲ ኤርትራ ይጥቀመሉ ዶ እዩ ነዚ ኩነታት እዚ ናብ ውሳነ ይቕይሮ ዶ ነዚ ንሰምዖ ዘለናን ንሪኦ ዘለናን ኣርቲክል ዝበሃል ዘሎ ነዚ ብዝሰፍሐ መልክዕ ንኢትዮጵያውያን ከምዚ ዓይነት ራዕዲ ወሪድዎም ርአዮም ኣይፈልጥን እያ ከምዚ ዓይነት ራዕዲ ዋላቶም ኤርትራ ሓሳዊት እያ ንኣብነት ናይ ስዑድያ ዝብል ሓበሬታ ምስ ወፅእ ሓሶት እዩ ስዑድያ ብፍፁም ምስኦም ድል ክትገብር ኣይትኽእልና ይብሉ ነይሮም እዮም ኣብ ናይ ግብፂ ሓሶት እዩ ዝብል ሰብ የለን ሓሶት እዩ ዝብል ሰብ የለን ገለ ክፋል ናይ ሪያሊቲ ናይ ክውንነት ኣለዎ ዘብለኒ ዘሎ እዩ ብወገን ኤርትራ ብተባህለ ዘይኮነ እቲ ናይ ኢትዮጵያ ናይ ብልፅግና ኣመና ፀላኢ ናይ ኤርትራ ዝኾነ ጎስጓ ፕሮፓጋንዲስትስ ናቶም ነዚ ጉዳይ እዚ ናይ መወዳእቲ ሓቂ ገይሮም ይወሲዶሞ ዘሎ there is certain truth ከጋጥም ዝኽእል ኩነታት ከም ዘለዎ ግምት ኣሎ ዝበዝሐ ናይ ኤርትራ ግን መንግስቲ ኤርትራ ፕሬዚደንት ኢሳያስ ነዛ ጉዳይ ዘን ተወዲዋ ሓደ ዓብ ነገር ኣብ ሌጋሲ ናይ ኤርትራ ንቀፃልነትን ውሕስነትን ናይ ኤርትራ ዝዓበየ ነገር ገይሩ ከም ዘሎ ኢና ንኣምን ኣይሆፕ ገይርዎ ይህሉ ኸውን ናትና ትምኒት ምዃኑ ድማ ብተደጋጋሚ ንህዝብና ክንገልጽ እንደሊ ንስኻትኩም ናትኩም ርእይቶ ንቐፅል አዲስ አበባ ኤርፖርት ተገኝተው የቀድሞውን የክልሉን ፕሬዚደንት ተቀብለዋል። ከነ ቤተሰቦቻቸው የቢዝነስ ክላስ በረራ ተዘጋጅቶላቸው ሸራተን እንዲያልፉ የተደረጉት እኒህ የኦሮሚያ ክልል የመጀመሪያው ፕሬዚደንት የነበሩት ሐሰን አሊ ጉዞ መነጋገሪያ ሆኗል። የኦሮሚያ ክልል የመጀመሪያ ፕሬዚደንት የነበሩት አቶ ሐሰን አሊም ከ29 ዓመታት ቆይታ በኋላ ነው ወደ ሀገራቸው የተመለሱት። አቶ ሐሰን አሊ በኦሮሞ ህዝብ ትግል ውስጥ ትልቅ አስተዋጽኦ ያበረክቱና ክልሉ አሁን ለደረሰበት ደረጃ ሚናቸው ጉልህ ስለመሆኑ ይነሳላቸዋል። ከዛ በተጓዳኝ ተገኝተው ከም ትሪእዎ ዘለኹም ብልፅግና ኣብይ ኣሕመድን ብልፅግናን ደገፍ ናይ ህዝቢ ንምርካብ ብፍላይ ንኦሮሞ ኣብ ጎና ዓቢ ንምስላፍ ብዙሕ ፃዕርታት ይገብር ከም ዘሎ እዩ ዝንገር። ሓደ ካብቲ ነዚ ኩነታት እዚ ብህዝቢ ኦሮሞ ተቐባልነት ንክረክብ ዝፈተኖ ዝበሃል ዘሎ ድማ ነዚ ሓሰን ዓሊ ዝበሃል ካብ 1991 ክሳብ 95 ኣመሓዳሪ ናይ ኦሮሚያ ዝነበረ ወይ እውን ኣትሊስት ኣብ ህዝቢ ኦሮሞ ተቐባልነት ኣለዎ ዝበሃል ሰብ ኣብቲ ሃገር ድማ ንዓመታት ዘይኣተወ ለሚኖም ከሻኺሾም ብዝተፈላለየ መንገዲ ገይሮም ናብቲ ሃገር ከም ዘእተውዎን ካብ ኤርፖርት ድማ ብፍሉይ ኣቀባብላ ናይ ክልል ኦሮሚያ ኣመሓዳሪ ዘሎ ሽመልስ ኣብዲሳ ተቐቢሉ ንዑን ስድራ ቤቱን ብቢዝነስ ክላስ ኣብ ሸራተን ተቐቢሎም ከምኡ የለን ዕላማ ድማ ንሱ ካብቲ ሃራርጌ ዝበሃል ቦታ ስለ ዝኾነ ንኣብይ ኣሕመድ ኣብዚ ድጋፍ ኣብ ምሃብ ፕሮፓጋንዳ ምግባር ብዙሕ ልመናን ፕሮፓጋንዳ ንክገብር ይደልይዎ ከም ዘለዎ እዩ ዝንገር። እዚ እንታይ እዩ ኣብይ ኣሕመድ ንህዝቢ ኦሮሞ ይፈትዎም እዩ ወይ እውን ህዝቢ ናይ እቲ ህዝቢ ኣብ ጎና ዓቢ ንምስላፍ ዝኽእሉ ዘበሉ ኩሎም ዋላ እውን እዚ ቆልዓ ኣዶናይ ዝበሃል ትግራዋይ እውን ንሱ ንባዕሉ ከም ኣቢ ኣብ ኣጀንዳ እትይዎ ከም ዘሎ እዩ ዝንገር። ንተጋሩ ኣብ ጎኑ ንምስላፍ ክጥቀመሉ ምዃኑ ንዑ እውን ዝዛረቡ ገለ ካብቶም ናይ ብልፅግና ካድረታት ሰሚዐ ኣለኹ። ስለዚ
everyone ፈይም ዘለዎ ብህዝቢ ተቐባልነት ዘለዎ ዝሃብካ ገንዘብ ሂብካ ኣብ ጎንኻ ክትገብረለካ ዝብል ተሓሳስባ ዘለዎ ብልጽግና ነዚ ሕጂ ትግበር ናይ ሽም ምርጫ እውን እንተኾነ ነታ ናይ ሽም ምርጫ ዝገብራውን ቁርብ ዝመስል መንገዲ ንኽስዕረሉ ዝኽእል መንገዲ ብፌክ ከም ምዃነት ምርጫ ዝተረጋገፀ እኳ እንተኾነ ወላ እውን ነታ ፌክ ቁርብ መመሳሰሊ ክራበላ ዝኽእል መንገዲ ዘበለ ኩሉ ክገብር ይፅዕር ከም ዘሎ እዩ ዝንገር ንብዙሓት ሰባት ድማ እዩ ዝዘራርብ ዘሎ እዚ ሰብ እዚ ድማ ብብዙሕ ባሓዉ ካልእ ኣብቲ ፖለቲካ ናይቲ ናይ ኦፒዲኦ ዘሎ ምሶም ቦኦም ተለሚኑ ከም ዝመፀ እዩ ዝንገር ዘሎ ውብልቲ ፕሮፓጋንዳ ናቱ ክገብረሉ ዶ ይኸውን ኣይገብርን ንግዜ ዝግደፍ ኮይኑ ካልእ ኣብ ነቲ ምርጫ ብዛዕባ ምርጫ ሓንቲ ዝገበርዋ ኢንተርቪው እስከስምዑ Leader begins to treat democratic transition as a personal mandate because we missed it, right? And I don't, it's not just melancholic reflection of it. It's not, but it's a reckoning. We need to reckon with that. And so at what point should we begin that personal mandate rather than a collective rule-bound process is in charge of our political system? I want to pick your brain on that. You've discussed. Author saying that charisma is a dangerous genie let out of the bottle. ብሓፈሻ እንታይ እዮም ዝብሉ ዘለዉ እቲ ምርጫ ዶ ገለ ዶ ዝበሃል ኣብ ኣሜሪካ ኣብ ኢትዮጵያ ማለት እዩ ነቲ ምርጫ ዳርጋ ኣብይ ኣሕመድ ከም ናቱ ኣጀንዳ ገይሩ እዩ ዝሰርሐሉ ዘሎ እዚ ከዓ ንዑ ነቲ ምርጫ ከካይድ ዝኽእል ኢንስቲትዩሽንስ ናፃ ዝኾኑ ትካላት ስለ ዘለዉ ይኮኑ እንታይ ዳ እቲ ምርጫ ብዝኾነ ይኹን መንገዲ ተመሳሲሉ ምስ ተገበረ ንኣብይ ኣሕመድ ክሬዲብሊቲ ከህቦ ወይ እውን ኣብቲ ሃገር ምርጫ የካይድ እዩ ዝብል ኣድቫንቴጅ ክቦ ስለ ዝኽእል ዳኣምበር ነቲ ሃገር ስለ ዘድሊ ጥራይ እውን ኣይኮነን ስለዚ ናፃ ዝኾነ ምርጫ ክትካየድ ትሕር ኮንካ እቲ ካንዲዴት ዝኸውን እቲ ክምረፅ ዝኾነ ፖለቲከኛ ፅልዋ ክህልዎ የብሉ ናብቶም ናይ ምርጫ ኣሰናዳእቲ ዝኾኑ ትካላት ማለት እዩ ኣብ ኢትዮጵያ ግን ከምኡ ዝኾነ ደረጃ የለን ኣብይ ኣሕመድ ነቲ ምርጫ ብድሌቱን ብናቱ ምርጫ ብናቱ ትእዛዛትን ከምቲ ንሱ ዝደልዮን ክኾኖ ዝሓስቦን ኮይኑ እዩ ንክግበር ዝገብር ዘሎ ስለዚ ምርጫ የካይድ ኣለኹ ሽማዊ ክትብል ካልኦት ሃገራት ኣፍሪካ እውን ከምኡ እዮም ሶሪ ኣብይ ኣሕመድ ጥራይ ከምኡ ይኮነን ኣብኡ ዳርጋ ዝበፅሑ ሃገራት ኣፍሪካ ተመሳሳሊ እዮም ግን እቲ ሽማዊ ምርጫ እውን ተራ ኣለዎ እዩ ምክንያቱ ማሕበረሰብ ዓለም ኩለን ሃገራት ፐርፌክት ምርጫ የብለንን ካብ ኣሜሪካ ጀሚርካ ናይ ኣሜሪካ ምርጫ እንታይ ፀገሙ ብገንዘብ ዝተገዘ እዩ ድኻ ይምረፅን ናይ ኣሜሪካ ዋላ ኣብ ዓለም ዝበልሐ ይኹን ድኻ መጋበርያ ክኸውን ተዘይኪሉ ናይ ሃብታም ወይ ገንዘብ ዝህቦ እንተዘይረኺቡ ፖለቲካ ናይ ኣሜሪካ ዝምልከቶ ጉዳይ ኣይኮነ so as simple as that ናይ ኣሜሪካ ብገንዘብ ዝተገዘ ፖለቲካ እዩ ናይ ቻይና እንድሕር ከይድካ ካልእ ሲስተም ኣለዎ ኣሜሪካ ዲሞክራሲ የብላን ቻይና እያ ትብል ራሽያ እንድሕር ከይድካ ከምኡ ናይ ኤውሮጳ እንተ ከይድካ ከምኡ ኣሜሪካ እንኮላ ናይ ነፍሲ ወከፍ ናይ ኣፍሪካ እንተመፂኻ ድማ ተመሳሳሊ ብካልእ ዘራርባ እቲ ምርጫታት ኣብ ዓለም ዘሎ ኩሉ ነናቱ ፀገማት ኣለዎ ነናቱ ሽግራት ኣለዎ ስለዚ እቲ ሓደ ምርጫ ናይ ዓቢ ሽማዊ ምርጫ ንገብር ኣለና ክንብል ከለና ነቲ ዝገብሮ ዘሎ ከም ዝመሰሉ ክገብሮ ክእል እዩ ኣዋይ ዓበይ ይኮነን ተቃወመናትና ጥራይ እንታይ እዩ እስኻ ትገብሮ ዘለካ ምርጫ ከም ሓደ ፅቡቅ ጌርካ ንካልእ ከተቆናፅበሉ ትኽእል መለክዕ ከም ዘይኮነ ጥራይ ክፍለጥ ኣሎ ባህልቲ እዩ እታ ሞራል ናይታ ስቶሪ እሳ እያ ብሓፈሻ ምርጫ ዝበሃል ዘሎ ንብተፈላለየ ኣጀንዳ ክጥቀመሉ ይደሊ ከም ዘሎ እዩ ሓደ ብዛዕባ ምርጫ እናተዘርበ ከሎ ሴኪሪቲ ናትካ ከይወሓስካ ከለካ ምርጫ እንታይ ትርጉም ኣለዎ ንኣብነት ኣብ ጉዳይ ትግራይ ዝግበር ዘሎ ኩነታት ተሪኻ ነንቀነ ዝብልዎ ዘለዎ ስምዑ ብዚ መንግስቲ ፌደራል ኣብ ልዕሊ ትግራይ ተሰሚዑ ኣሎም ኣብ ማእከላት ተመዛበልቲ ብጥሜት ንዝተጠቕዑ ወገናት ብማሕበራዊ መራኸቢታት ዝግበሩ ዘለዎ ወፍርታት መንግስቲ ፌደራል ዘይሕጋዊ እዩ ክብል ኣጊድዎሎም መንግስቲ ፌደራል ዳግም ኣብ ልዕሊ ህወሓት ድማ ከቢድ ክሲ ኣቕሪቦሎም ዘይሕጋዊ ዝበሎ ንህወሓት ንህዝቢ ብጥሜት ብምቕፃዕ ንመሳርሒ ፖለቲካ ናይ ምጥቃም ተግባሮም ዳግማይ ኣብ ልዕሊ ህዝቢ ትግራይ እናወዓሉ እዩ ክብል እዮም መንግስቲ ኣዲስ ኣበባ ከሲሱ ዘሎም ዘይሕጋዊ ጉጅለ እንዳበለ ዝፅውዖ ህወሓት ንህዝቢ ብጥሜት ብምቕፃዕ ንመሳርሒ ፖለቲካ ናይ ምጥቃም ተግባሩ ዳግማይ ኣብ ልዕሊ ህዝቢ ትግራይ እናውዕሉ ከም ዝርከብ ኮሚሽነር ኮሚሽን ኣመራርሓ ስጋት ሓደጋ ኢትዮጵያ ኣቶ ሽፈራው ተክለ ማርያም ገሊፆም ኣሎም ዘይሕጋዊ ጉጅለ ህወሓት ወይ ድማ ትሕነግ እናበሎ ዝፀውዖ መንግስቲ ፌደራል ኣብ ትግራይ ንማእከላት ምዕቆብን መርሃ ግብሪ ልምዓታዊ ሴፍትኔት ዘቕርቦ ሰብኣዊ ደገፍ ነቲ ዝተደለየ ዕላማ ንከይውዕል እናገበረ ከም ዝርከቡን ኣብ ሰሙን ኣብ ማእከል ምዕቆቢ ሕፃት ዝገብሮም ስራሕ መረዳእታ እዩ ክብል እቲ ሓላፊ መንግስቲ ፌደራል ገሊፆሎም ከምዚ ንሪኦ ዘለና እቲ ብልፅግና ኣብዚ እዋን እዚ ፅቡቅ ዝኾነ ኮኦርዲኔት ዝኾነ መጥቃዕቲ ኣብ ልዕሊ ህወሓት እዩ ዝገብር ዘሎ ንህወሓት እቲ ኣብ ትግራይ ኣጋጢሙ ዘሎ ፀገም ነቲ ሃገር ዘመሓድሮ ዘሎ
ግዚያዊ መንግስቲ ትግራይ እዩ ኣብ አዲስ አበባ ዘሎ ድማ ኣብን ናቱ ብልፅግናን እዩ እዚ ህወሓት ፖለቲካዊ ስልጣን ድሩት ጥራይ ዘለዎ ይግዳስ ኩሉ እቲ ኣብ ትግራይ ኣጋጢሙ ዘሎ ደርቂ ብሰንኪ ኣካይዳ ናይ ህወሓት ምዃኑ ናብ ህወሓት ኦርጋናይዝ ዝኾነ መጥቃዕቲ ብብልፅግና ንበሎ በቶም ምስ ብልፅግናን ምስ ጌታቸው ረዳ ምስ ካልኦን ኮይኖም ዘሎ ተጋሩ ጌርካ ከምኡ የለን መጥቃዕቲ ኣብ ልዕሊ ህወሓት ኣብ ገለ ፖይንት ህወሓት ነዛ ጉዳይ እዚኣ ክሰግራ ይኸውን ዶኸማ ነዛ ኩነታት እዚኣ እዚ ህወሓት ዝበሃል ክሰግራ ይኽእል ዶ ኢልካ ዶ ክትግምት ካን ዝገብር እዩ ምክንያቱ ናይ ብሓቂ ብኩሉ ሳይድድ መጥቃዕቲ ዝገጥሞም ዘሎ ናይ ብሓቂ መጥቃዕቲ ዝገጥሞም ዘሎ ብኡ ድማ ብኡ መንፅር ድማ እቲ ምርጫ ድማ ይመፅእ ኣሎ እቲ ምርጫ ድማ ንባዕሉ ነቲ ኩነታት ናብ ንህወሓት ዝተሰረዘ ፓርቲ ጌርካ ነቲ ዘሎ ፀገም ናብ ኣስካ ናብ ካልእ ነገር ንክትወስደሉ ትኽእል ብሓፈሻ ኩነታት ናይ ትግራይ ካብቲ ዝነበሮ ምምቕቓል መመሊሱ ዝብእስ ዘሎ ኩነታት እዩ ዝረአ ዘሎ ኣብዪ ኣሕመድ ድማ ኣብዚ እዋን እዚ ክትሪኦ ከለካ ካብቶም ብልፅግናን ካድረታቱን ዝያዳ ነቲ ትግራይ ፀገም ዝዓበየ ብድሆ ኮይንዎ ዘሎ ተወለድቲ ትግራይ እዮም ተወለድቲ ትግራይ ብዝተፈላለየ መንገዲ ምስ ናይ ብልፅግና ብምስላፍ ሓያል ዝኾነ መጥቃዕቲ ኣብ ልዕሊ እቲ ህወሓትን ኣወዳድባ ናይ ትግራይን እዩ ዘሎ ወገኖች ከተፈናቃዮች ከነዚህ እየተራቡ እየሞቱ ካሉ አካላት መዋጮ የሚጠይቅ ድርጅት ነው ህወሓት ማለት ይሄ አንተ እንዳልከው ለሬቶሪክ ዝም ብሎ በቃ ፕሮቮክ ለማድረግ የሚነገር አይደለም ነው ኢትስ ፋክት ኦን ዘ ግራውንድ እነሱም በተለያዩ የስብሰባና የነሱ መድረኮች በሚሰጧቸው መግለጫዎች በግልጽ ደብረጽዮንም ሆነ ፈትለወርቅ የተናገሩት ምንድነው ተፈናቃዮች ከመመለስ ይልቅ የኛ ድርጅታችንን ማዳን ነው መጀመሪያ መቅደም ያለበት ከተፈናቀሉ ወገኖች ከም ትሪእዎ ዘለኹም ነቲ ህወሓት ታርጌትድ ዝኾነ መጥቃዕቲ ዳርጋ ብኩሉ ደረጃ እዩ ዝህረብ ዘሎ ህወሓት ብግምጣሉ ነቲ ህወሓት ንምድሓን ድማ ዝግበር ዘሎ ፃዕሪ በብዝሕ ይርኢ ኣለኹን ማለት እቲ ፖለቲካ ኣብቲ ሚድያ ካምፔይንስ ማለት እዩ ካብ ህወሓት ዋላ እቲ በዓል ብርሃነ ልፍዓተይ ደግለዶ ካብ ህወሓት ኣዝሊቕና ኣለና ደገፍቱና ናቱ ይኮናን ገለ ክብሉ ኢና ርኢና በዓል ስታሊን ከምኡውን ወዲ ቢተው ደገለዶ ከዓ ኣጋጣሚ ለንቀነስ ቪድዮታት ናቶም ኣይረኣኹን ኣለኹ ብሓፈሻ ኣብ ልዕሊ እቲ መርሕነት ናይ ህወሓት ብወገን ብልፅግና ይኹን ብኩሎም መንገዲ ሓያል ዝኾነ መጥቃዕቲ ዝወርዶም ዘሎ ክንብል ንኽእል እና ዘለው እዞም ሰባት እዚኦም ክጠምዩ እሞ ዓፅሚ ክተርፉ እሞ ነቲ ዓፅሚ ኣርኢና ደን ክንዋጋእ ኢና ምክንያቱ ንክንጠሚ ገይሮምና ኖ ኢትዮጵያ ጥራሕ ድያ ጥምያትና ሕዚ ትግራይ ኣይኮነን ብቀዳምነት ክትሕተት ዘለዎ እዚ እንተኮይኑ እቲ ኩናት ናበይ ክኸድ ዘለዎ ንመቐለ ክኸይዱ ዘለዎ እንድሕር ሓቂ ከምኡ ክንገብር ደሊና ኣብ ሸዋ ንዘሎ ሲኹን ኣብ ኣስመራ ንዘሎ ምስ ደጋዊ ፀላኢ ንከይንምክት ተፈጥሮ ንከይንዓግድ ጥሜት ንከይነወግድ ህዝቢ ሰላም ንከይረክብ ሌባው ንከይተሓዙ ባዕሉ ባዕሉ ከይተሓዳደር ናፍታ ብሰላም ዘይክትኸይድ ዝገብር ዘሎ መንዲ ባዕሎም ኮይም ንሃይለ ዝብልዎም ዘሎ ማለት እዮም ንሃይለ ነይትወርኮም ዘርጊሖም ኣብ ዝኾይና እናጠቆምና ሰብና እስረለና ይብልኩም ኣለዉ ይኮነን ዝሓተተ ኩሉ የእስርዎ ኣለዉ ይኮነን እዚ እንዳዋድ ስሓፕኒ ስለዚ ኣልቲሜትሊ ከም ኢትዮጵያ ይኮንኩ ንዛረብ ዘለኹ ናይ ኢትዮጵያ መዓት ፕሌየራት ኣለዎ ናይ ኢትዮጵያ መዓት ሰብ ግደ ኣለዎ ስቴክ ሆልደርስ ኣለዎ ናትና ኣይኮነን 5% ኢና ንሕና ኣይኮነን እንድሕር ኮይኑ 95% ካልኦት እዮም ኣይኮነን ምስኦም ኮይንካ ኢኻ ፍታሕ ክተምፅእ ትኽእል እንተኮይኑ ናብ ኢትዮጵያ ኣብ ትግራይ ጥራሕ ኢና 100% ኣብ ትግራይ ጥራሕ ኢና ብሙሉእ ናይ ስልጣንና ናይ ባዕልና መቸም ከም ትሪእዎ ዘለኹም እቲ ኩነታት ናቶም መመሊሱ ዝበዝ ዘሎ እዩ ግን እቲ ፀገም ግን ኣብኦም ጥራይ ኣይኮነን ዘሎ እቲ ፀገም ኣብ ትግራይ ዘሎ ጥራይ ንርኢ ስለ ዘለና እምበር ኣብ ጋምቤላ ዘሎ ካ ንስማዕ ብዘደንግጽ መንገዲ ኣብ ሓደ መዓልቲ ጥራሕ 47 ሰባት ብዕጡቃት ከም ዝተቐተሉ ተገሊጸሎም ኣብ ክልል ጋምቤላ ብዝተኻየደ ውግእ ሕድሕድ ዝቆሰሉ ልዕሊ 100 ሰባት ማድረቦም ጥራሕ ናብ ትካላት ሕክምና ከም ዝኣተዉ ዓለም ለኸ ጉጅለ ሕክምናዊ ሓገዝ ዶክተራት ብዘይዶብ ማለት እውን MSF ኣፍሪጠሎም ኣብ ክልል ጋምቤላ ልዕሊ 2 ሰሙን ዝጸንሐ ውግእ ብዓሰርታት ዝቑጸር ሰባት ክሞቱ እንከሎም እጉራዊ ጉጅለ ሕክምናዊ ሓገዝ ዶክተራት ብዘይዶብ MSF ኣፍሪጠሎም ናይ ጋምቤላ ፀገም ከምዚ ኢሉ እናሃለዎ ከሎ ናይ ብልፅግና ካድሬታት ኣክንዲ መፍትሒ ናይቲ ጋምቤላ ፖለቲካዊ ቅልውላውን ናይ ሴኪሪቲ ፀገም ንዑድ ፈትሑ ካልእ መፍትሒ ይነግርዎም ኣለዉ እንዳ ገለ ኣጀንዳ ክትህልዋ ከም ትኽእል ድማ ምግማት የድሊ እንዳልኩት እኔ ምንም ተልእኮ የለኝም ባለስልጣን ያወራሁት የለም ምን የለም
ከፈለጉ ሐሳቡን ያብላሉት ካልፈለጉ ይተውት ፕሊስ የራሴ የኔ የኤርሚያስ ለገሰ ነው የክልሉን ወሰንና አደረጃጀት መቀየር ማስበው ሶስተኛ ምናምን ሊባል እንደሚችል እየገባኝ ነው የምናገር ባጭሩ ምን ይያልኩ መሰላችሁ የጋምቤላ ክልል ሌሎቹንም ቆርሰው ሰተውት ስሙ ጋምቤላ ሊሆን ይችላል ዳዝም ማተር ሌሎቹን ቆርሰው ሰተውት ሰፋ ያለ ክልል እንዲሆን ማድረግ ከኦሮሚያም ቆርሰው ቢሰጡት ኦሮሚያ አዋሳኙ ስለሆነ ማለት ነው ሶ እንታይ ዝብሎም ዘሎ እዚ እቲ ከምናቶም ኣማኻሪ ወይ እውን ነቲ ኩነታት ናይ ጋምቤላ ንምፍታሕ እንድሕር ኮይኑ እንታይ ዝብል ዘሎ ንጋምቤላ እዛ ኣብ ካልእ ክትከይድ ከም ትኽእል ብዙሓት እዮም ዝዛረቡ ዘለው ንጋምቤላ 5 ሚልዮን ክግበር ክኽእል ኣለዎ ስለዚ ውሑድ ህዝቢ እንተለካ መሰል ክህልወካ ስለዘይክእል ዝዓይነቱ ማለት እዩ ንጋምቤላ ገለ ቆሪፅካ ወሲኽካ ዲኻ ገለ ይቲኻ ዲኻ ነታ ጋምቤላ ትበሃል ክትዕብያ ክትክእል ኣለካ እዚ ከዓ ናብ 5 ሚልዮን ዝበፅሕ ህዝቢ እንድሕር ጌርካዮ ወይ እውን ኣብ ገለ ሚልዮናት ተጌርካዮ ፅልዋ ክህልዎ ይኽእል እዩ እዚ ድማ ውሑዳት ስለ ዝኾኑ እቲ ኦሮሞ ንባዕሉ ናይ ምግባት ሕልሚ ስለ ዘለዎ ካልእ ፀገም ክፈጥር ከም ዝኽእል እዩ ዝንገር ዘሎ ንኣምሓራ እዚ ኩነታት እዚ ብቐሊሉ ክርእይዎ ከም ዘይክእሉ ንእሽተይ ፖፑሌሽን ስለ ዘለዎ ንእሽተይ ፖፑሌሽንን ኣገዳሲ ቦታን ፀጋን ስለ ዘለዎ ነዚ ኣብ ውሽጢ ኢትዮጵያ ኮንካ ንእሽተይ ምዃን ከቢድ ምዃኑ በዚኻ ትርኢ this limits its political weight economic capacity and developmental potential እቲ ሃገር ሲ ናይ ኣብ ውሽጢ እቲ ሃገር ሃገራት ከም ዘለዋ በዚኻ ትፈልጥ ምክንያቱ ሃገር እንድሕር ኮይኑ እቲ መንግስቲ ክንደይ ህዝቢ ኣለዎ ክንደይ ቋንቋ ዝዛረቡ ክንደይ ኣለዎ ዘይኮነስ ዝርግዐ ናይቲ ፀጋታት ሲ ማዕረቲ ሃገር ብማዕረ ብፕሮፖርሽናሊቲ ክህቦም እዩ ዝግባእ ልዕሊ ካልኦት ዕድላት ክረኽቡ ይግብኦም እዮም ትሕቲ ካልኦት ድማ ክርስዑ ይግባኣን እዮም ስለዚ ብሓፈሻ ዝብልዎ ዘለው ነዚ ጋምቤላ ዝበሃል ልክዕ ከምቲ ኣብ ከም በዓል ሓረር ድዩ ዋላ ገለ እውን ናይ ኦሮሞ መሬት እዩ ብምባል ንገለ ኣበይ ሓንቲ ከተማ ድሬዳዋ እምበር ናይ ኦሮሞ ሃገር እዩ ብምባል ኣብይ ኣሕመድ ዓበባ ኣስፈጢሩ ዝነበረ ነዚ እውን ነዚ ፀገም ዘሎ ክንፈትሓልኩም ድሕሪ ኮይና ንሕና ክንሕግዘኩም ኣለና ዶ ገለ ኢሎም ክጥርንፍዋ ከም ዝኽእሉ ዝብል ዘረባ እውን ንሰምዕ ኣለና again this is their think but still ኣብቲ ሃገር ዘሎ ፖለቲካዊ ድራማታት ደረት ከም ዘይብሉ ንክንፈልጥ ኢልና ጥራይና ካልኦት ብዛዕባ ጉዳይ ናይዚ ትግራይ እውን ላዕልን ታሕትን እዮም ዘብልዎ ዘለው አገዛዝ በረሃብ ለተቀጡት ሰዎች የድጋፍ ማሰባሰብ እንዳይደረግ ከለከለ። በማህበራዊ ሚዲያ አማራጮች በቡድንም ሆነ በተናጠል የሚደረጉ የድጋፍ ማሰባሰብ ቆጠብ ሲል ከልክሏል። ኣብዚ ድማ ኣብይ ኣሕመድ ሓገዛት ብፍላይ ናብ ትግራይ ዝኸይድ ወይ ናብ ካምፓታት ዝኸይድ ጠጠው ከብልዎ ይደልዩ ከም ዘለው እዩ ዝንገር ዘሎ ናቶም ዓዲዩ ከም ድሌቶም ግን again there is so many things that are happening ኣብዛ ሃገር እዚ Organization for Migration. International Organization for Migration reports 26% rise in cross-border movements from Ethiopia in October. Cross-border movements from Ethiopia surged in October 2025 with 45,150 crossings recorded, marking a 26% increase in the daily average compared to September, according to the International Organization for Migration. ኢትዮጵያ ብዙሕ መንእሰይ ስግረዶብ ይኸይድ ከም ዘሎ እዮም ዝነግሩ ዘለው መቸም ስግረዶብ ክበሃል ከሎ ቀደም ንዓና ጥራይ ዝምልከት ፀገም ኮይኑ ዝንገር ነይሩ ግን ኣብዚ እዋን እዚ ኣብ ኢትዮጵያ ብዙሕ መንእሰይ በቲ ዘሎ ኩናትን ወረ ኩናትን ሸቐልቀል ናይ ቁጠባ ናይ ገለመለ ኩሉ ብዙሕ መንእሰይ ስግረዶብ ገይሩ ካብቲ ሃገር ይጠፍእ ከም ዘሎ እዩ ዝንገር ዘሎ ሕጂ እቲ ስግረዶብ ክግበር ከሎ ብብዙሕ መንገዲ ክንልክዖ ንኽእል ግን ናብ ስግረዶብ ክንበፅሕ ከለና ሓንቲ መልእኽቲ ዝተሰደደትለይ ከም ዘለዋ ናባኹም ክሕልፋ እየ ደለይ በዝወሳብ ምሳኻቴ ኣብቲ ናይ ላይፍ ጉዳይ ከመሓላልፎ ይኽእል እየ ስእሊ ናታብ ጎግል ደልየ ከም ዘቕርብ ሸጋሪ ከይኸውን ግን እዚ ብደብረ ማርያም ዝበሃል ዓዲ መረብ ስግር ኢልካ በዓል ሓድሽ ዓዲ ዶብ መረብ ትርከብ ዓዲ ክልተ ትበሃል ዓዲ ኣብኡ ኣብ ገዛውቲ ተዓፅዮም ክሳብ 3,500 ክፈሉ ይብልዎም ከም ዘለው ወይ እውን ኣብኡ ከም ዘሎ ክገልፀልካ ፈቱ ምናልባት ኣገዳሲ እንተዛ ኮይኑ ኣብ ላይፍ ዘሎ ኣቴ ኣነ
ክዛረብ ክእለ እቶም ኣብኡ ዘለዉ ሰባት መብዛሕትኦም ካብ ኤርትራ ትውልዲ ዘለዎም እዮም እቶም ኣብ ዓዲ ክልተ ዘለዉ ስለዚ እቶም ንፈልጦም ኣሕዋትና ኢና ንብሎም ነዚ ጉዳይ ኣሕዋቶም ዓፅዮም ኣብኡ ሓውሉ እንደበሉ የሸግሩና ኣለዉ የሰቂዩና ኣለዉ ክንደይ ኣሕዋትና ብኡ 3500 ከፊሎም ኣብ ኣዲስ ኣበባ ዝበፅሑ ኣለዉ ሕጂ እውን ብዙሓት ኣብኡ ንሓወይ ወሲኽካ ብዙሓት ኣሕዋት ኣብኡ ተዳዊኖም ከም ዘለዉ እቶም ዳጎንቶም እቶም ደቂ ተዓዲ ኮይኖም ኣብ ገዛ ዳጉንዎም እቶም መሳርሕቶም ከዓ እቶም ኣብ ኣዲስ ኣበባ ዘለዉ ኤርትራውያን ኮይኖም እቶም ገንዘብ ደሰጋግሩ እቶም ተቃውምቲ ኢና ዝብሉ ኣብ ኣዲስ ኣበባ ዘለዉ ኣሕዋት ንሳቶም እዮም ስለዚ ንሳቶም ንሕና እንዳደወሉ ኣብ ኣዲስ ኣበባ ኮይኖም የሸግሩና እቶም ሰባት ከዓ ኣብ ገዛ ዓፅዮም ነቶም ቆልዑት ትሕውሉ ዶ ኣይትሕውሉ ንብልዎም ኣለዉ እቶም ደቂ ዓዲቶም ምልሻ ብምልኦም ዝኾነ ኤርትራዊ ዝሰገረ ሕዛ ኣቢሎም ኣብ ገዛ ዓፅዮም ገንዘብ ይሕውሉ ኣለዉ ውፍቲ ቦታ ክብለካ ደሊ ይቀኒየለይ ኣብ ላይፍ ተኣተኻሉ መቸም ዛ ሓበሬታ ክትሰምዓ ከለኻ ከምዚኣ ገይሩ ይሰዲድለይ ሓደ ሓውዩ ሽሙ ምጥቃስ ኣይድልን እዩ ቁርብትለይ ግን ደይተበራህትን ናብታ መልሲ ኤርትራውያን ይብል ግን እቶም ሓደ ክብል ከሎ ግን ተጋሩ ማለት እዩ ኢትዮጵያውያን ማለት እዩ ኣይገልፅን እዩ ዘሎ እዚኣ ቅሬታ ኣለኒ ኩሉ ግዜ ናብ ኤርትራ ጥራይ ተፀግዖ ካልኣይ ድማ እንድሕሪ ኤርትራውያን ኣብ ኣዲስ ኣበባ ዘለዉ እንድሕሪ ኮይኖም ብርግፅ ሕጊ የለን ኣብ ኢትዮጵያ ንዖም ከረኻኸብ ዝኽእል ኣይ ዶንት ቲንክ ብዙሕ ግዜ ኣነ ንመንግስቲ ኤርትራ ነቐፌታ ህብየ ግን ኣብ ኣዲስ ኣበባ ንዘሎ ጉዳይ መንግስቲ ኤርትራ ክሕተተሉ ከምዘይክእል ፍሉጥ እዩ ምስ ሕጂ ዘሎ ፖለቲካዊ ፀገማት ኤምባሲ ይኹን ገለ ዝኾነ ነገር ገብር ከምዘይክእል ግምት ኣለና ስለዚ እቲ ነዚ ጉዳይ እዚ ዝያዳ ናተይ መልእኽቲ እንታይ እያ ሓደ ሚድያ ኣብ ዘለና እቲ ሚድያ ናትና በጃኹም ኣይትኸይዱ ጥራይና ክንብል ንኽእል በጃኹም ኣይትኸይዱ እንድሕሪ ከይድኩም ሽግር ጥራይ ዘሎ ሽግር በቃ ሓውኻ እንድሕሪ ከተገድዶ ናብ ሓዊ ክትእትዎ ትደሊ ተኮይንካ ዘይተሓልየሉ እንድሕሪ ኮንካ ነዚ ትገብር ኣብ ኤርትራ ዘለኻ ማለት እየ ከቢድ እዩ ዘሎ እቲ ኩነታት ንኢትዮጵያ ዝኣትዉ ዘለዉ እዩ ዝነገረና ዘሎ ኪንዋ ሓሊፍና ነቲ ሽግር ብዓብዪ ንክንፈትሖ ክብድ ዝበለ ስለዝኾነ ብዙሕ ብዛዕባኡ ክንዛረብ ኣይንኽእል ኢና ካልእ ኣብዚ ጉዳይ ናይ ስደተኛታት ዘሎ ኩነታት እውን ብዙሕ ዝዝረብ ዘረባ ንሰምዕ ኣለና እስከዚያ ከስምዕዋ ንሓቅነታ ናባኻትኩም ንገድፎ ሊዕሞ ነበሩ ምስ ተዓድዮም ስብሃቱ ስለዚ ኣብ ቶማስ እምነት የብለይ ንዓይ ሕጂ እቶም ቀሺ ባዕልኹም እቶም ቀሺ ብዝያድ መፃኹም ብቐዳማይ እስኹም ተወኪልኩም እንድሕር ነታ ጎፋንድ ምስኹም ሒዝኩማ ኣነ ክጉስጉሰላ ክእል እየ እንተዘየለ ግን እቶም ኣባ ቀሺ ባዕለይ ሓላፍነት ወሲደልኩም ኣካውንት ሂብኩምና ኣለኹም ካብ ኣካውንት ላዕሊ እታ ጎፋንድ ምትኻፊታ ደላ ውሕስነት ባዕልኹም ተወስድላ እንተኮይንኩም ክንጉስጉሰላ ኢና ተዘየለ ግን ኣነ ተሓታቲት ክኸውን ኣይደልን እየ እቲ ጊፍትታት ገለ መለታት ትብልዎ ወላ ባዕልኹም ትፈትው ካልእኹም ትገብርዎ በተን ኣካውንትታት እንደገለ ኢሎም ሰሊዖሞ ነበሩ ምስ ተዓድዮም ስብሃቱ ከምዚኣ ሓብትና ትብሎ ዘላ እቲ ኩነታት ወላ እውን ሰብ ክሕግዝ እንተደለየ ኣብዚ ጉዳይ ናይ ስደተኛታት ሓቂ ንምዝራብ እቲ ዘይምትእምማን ዓብ ፀገም እዩ ኮይኑ ዘሎ ዓብ ጎቦይ በቃ ክዝረበሉ ዘይክእል ምክንያቱ ገንዘብ ኣዋፂኻ ናበይ ከም ዝኸይድ ዘይምፍላጥ ንመብፅሑን ዘይምብፅሑን ድማ ውሕስነት ክወስድ ዝኽእል ኣካልን ትካልን ስለዘየለ ኣዝዩ ከቢድ እዩ ስለዚ ንከምዚ ኩነታት ካብ ህዝቢ መልጢትካ ገንዘብ ኣነ ብዚ ዘምፃኽወን ምጥቃስ ኣይድልን እዩ ኣብ መብዛሕተን ግን ዕዉታት ኣይነበራን ኣብ ብዙሓት እቲ ሕቶታት ብዙሕ እዩ ዝመፅእ ድሕሪ እዩ እዚ ወዲ እዚ ንሪኢኻ ሕጂ ሓደ ንስኻ ባይታ ኮይንካ ብዘተኣማምን መንገዲ ክገብረሉ ዘይትኽእል ተኮይኑ ካልኣይ ድማ ባይታ ኮይኑ ክገብሮ ዝኽእል ሰብ ረኺብካ ንዕኡ ክትሕግዝ ተዘይኮይኑ ስቂልካ ክትገብሮ ትኽእል ብፍላይ ካብ ህዝቢ ዝመፅእ ገንዘብ ብዙሕ ፀገማት ስለ ዝፈጥር ኣይነው እቲ ኣብ ሚድያ ዘለና ሰባት ብጣዕሚ ኦክወርድ ኮይንና ዘሎ በቲ ወገን ትግራይ ዝገብርዎ ዘለውን ውፅኢታዊ ዝኾነ ካምፔን ገይሮም ንህዝቦም ኣብ ምርዳእ ዝገብርዎ ዘሎ ክንርኢ ከለና ዘይስማዓና ግን ኣይኮነን ግን ያ ኣማራፂታት ድማ ድሩት ስለ ዝኾነ እዩ ካብኡ ቀፂልና ክልተ ነገራት ርኢና ክንውዲ ኢና ሓንቲ እዚኣ ሓበሬታ እዚኣ ድንበር አልፎ እየተሰራጨ ነው። የኤርትራ ናቅፋ ከድንበር አካባቢዎች ወደ ተለያየ ገበያ ዘልቆ እየተሰራጨ መሆኑ ተሰምቷል። ድንበር አካባቢዎች ተገድበው የነበረ የኤርትራ መገበያያ ገንዘብ ናቅፋ ከኮንትሮባንድ ንግድ ጋር ተያይዞ ወደ ሌሎች ከተሞችን በስፋት እየተሰራጨ ነው። ዋዜማ ዛሬ ማለዳውን እንዳስነበቡ የኤርትራ ናቅፋ ከቅርብ ጊዜ ወዲህ በትግራይ ክልል ከተሞች እስከ አዲግራትና አድዋ ድረስ እየተሰራጨ መሆኑን ገልጿል። ናቅፋ በትግራይ ከተሞች እንዲሰራጭ ያደረገው ድንበር
ናቕፋና ኤርትራ ኣብ ብዙሓት ኣብ ትግራይ እናስፋሕፈሐ ይኸይድ ከም ዘሎ ይዝንገር ዘሎ እዚ ድማ ትባጤራ ናይ ኤርትራ ንንግዲ ኣብቲ ከባቢ ናይ ትግራይ ካብቲ ዶባት እናወፀ ናብ ዝተፈላለየ ኩነታት ይኸይድ ከም ዘሎ ይዝንገር መቸም ትዝቢ ካብ ፕሮፓጋንዳ ናይ ኣብን ናይ ብልፅግናን ወፃኢ ይነግድ ከም ዘሎን ይራኸብ ከም ዘሎን ዘርኢ እዩ ፅቡቅ ነገር እዩ ሕማቅ ኣይኮነን ግን this also has another problems ብርግፅ እቲ ባጤራታት ደገ ክወፅእ ተጀሚሩ ነቲ ውሽጣዊ ቁጠባ ናይ ምርባሽ ተኽእሎ ዓብ ከም ዝኾነ ምግማት የድሊ ስለዚ ከም ዝብልዎ ዘለው እቲ ናይ ብተደጋጋሚ ኣብዚ እጅ ክስታት ከም ዝብልዎ ዘሎ driver shortage of Ethiopian birr and growing border commerce have pushed ናቕፋ into small scale transactions with brokers እዚ ምስቲ ናይ ኢትዮጵያ ምስ ኢትዮጵያ ዝግበር ዘሎ ፀገማት ናጎደላ ብዝኸይድ ዘሎ ናይ ናቕፋ ነቲ ቦታ ናይ ምትካእ ደረጃታት ይረአ ከም ዘሎ እዩ ዝንገር ዘሎ trade patterns goods flowing into Eritrea included fuel grains livestock and small amounts of gold consumer goods from Eritrea are sold cheaply in Tigray for profit እጂ ካብ ኤርትራ ዝተፈላለዩ ክራንዲ ካልኦት ነገራት ክመፅእ ከሎ ካብ ኢትዮጵያ ድማ ናብ ኤርትራ ከም በዓል እኽሊ እንስሳታት ነዳዲ ዝኣመሰሉ ናብኡ ይኣቱ ከም ዘሎ ከምዚ ዓይነት ንግዲ ከም ዝካየድ እዮም ዝነግሩ ዘለዉ again እዚታት እውን ንሓቅነቱ ንምርግጋፅ ቀሊል ክኸውን ከቢድ ብቐሊሉ ፕሩፍ ክትገብሮ ወይ ከዓ ቨሪፋይ ክትገብሮ ትኽእል ኣይኮነን ግን ቆላሕታ ናብ መንግስቲ ኤርትራ ምናልባት ኣይፈልጦን ኣይንብል ኢና ግን እቲ ሓበሬታ ዘድሊ ስጉምታት ብዋኑ ንክወሰደሉ ዝኣክል ኢና ንነግር ዘለና ካብ ቀፂልና እስከዚያ ንስማዕ እያ ናይ መወዳእታ ንክትኮን እያ እንታይ እዩ ዝረኣየካ ዋላ ከም ዝተቐስካዮ ኣብቲ ኣገባ ኣብቲ ኩሉ ግዜ ደራሲ ሓደ ዕላማ ኣሎ ብፍላይ ፖለቲካዊ መርመራዊ ጉዳያት ኮይኑ ዝተፈልጠ ዓበይቲ ብደረጃ ዓለም ፅልዋት ገበራ ድርሰታት ዘቕረበ እዩ መጀመርታ ተስፋ ኣለም ይቐኒለይ ምዝገበርካለይ ዕልማ ማለት እዩ መፅሓፍ ኩናት ኣብ ኮቴሽን 24 ተፃሓፈት መፅሓፍ ኮይና ደረጃ ዓለም ኣዝያ ኣገዳሲት መፅሓፍ እናተባህለት ብብዙሓት ኪራታትን ተንተንትን እያ ክትጥቀስ ዘላ ኣገዳስነታ ካብቲ ርእስቲ ዝብገስ እቲ ርእስቲ ኩናት እዩ ኩናት ዘይፀልዎ ክፋል ሕብረተሰብ ወይ ድማ ዓለም የለን ኩናት ባህላዊ ቁጠባዊ ፖለቲካዊ ዲፕሎማሲያዊ ብዙሕ ሸነኻት ኩርናዓትን ዝጥምዝ እዩ ስለዚ እቲ ርእስቲ መሰረታዊ ኣገዳስነታ ኣብዩ ዝብገስ ኩናት እንተይልካ ዋላ እውን ገለገለ መፅናዕትታት ኣፈና ዋላ ይኹኑ ምስ ኩናት ምትእሳር ኣለና እዩ ዝብል ዝኾነ ሰብ ንኣብነት ስኻ ከም ጋዜጠኛ ስኻ ትግደሰሉ ዓይነት ኩርናዓት ጥራይ ክሰምዕ ትኽእል ኢኻ ኣነ እውን ከም ናይ ፖለቲካል ሳይንስ ምሁር ኣብ ፖለቲካል ሳይንስ ዘተኮሩ መፅሓፍቲ ጥራይ ክሰምዕ ይኽእል እየ ሓደ ጂኦግራፈር እውን ኣብኡ ኩናት ግን ዓለም ለኻዊ ቋንቋ ክትብሎ እውን ትኽእል ኢኻ ኩናት ክላዓል ከሎ ዘይሰምዕን ዘይከታተልን ሰብ የለን ምክንያቱ ዳይሬክትሊ ወይ ድማ ብቀጥታ ወይ እውን ዘይቀጥታ ይፀልዎ ስለ ዝኾነ መፅሓፍ ኩናት እውን እዛ መፅሓፍ ማለት እዩ ኣገዳስነታ ኣብዚ እዩ መሰረት ዝገብር ሎሚ ብሰንኪ ዓለም ለማ ከምኡ ድማ ኣብ ቺለ ወይ ድማ ላቲን ኣሜሪካ ዘጋጠመ ጉዳይ ብቐጥታ ንኣፍሪካ ወይ ድማ ንሃገርና ዝፀልወሉ ጋጣሚ ይበፅሕ ዘሎ ሎሚ ቀንቲ ናይ እዛ መፅሓፍ ኣብ ገለ ኢንተርቪው ፕሬዚደንት ኢሳያስ ጠቂስዋ ዝነበረ ዎር ትብል መፅሓፍ ንዓ ኣብ ትግርኛ ተርጉመማ ከም ዘለው እዩ ስለዚ ፅቡቅ ዝኾነ ኣናሊሲስ እዩ ኣነ እኳ ብዙሕ ኤቭሪደይ ነርቲቭ ስለዘይከታተሎ መርሓ ሓደ ግዜ ፅቡቅ ዝኾነ ክኢላዊ ኢንተርቪውስ ከም ዝገብሩ ይርየ ዝርግሐ ናይ ሚድያታት ናትና ብፍላይ ከምዚ ዓይነት ኢንተሌክቹዋል ኢንተርቪውስ ሎሚ ሎሚ እኳ ኣምላኽ መስገን ምስቲ ኤርትራ ሚድያ ኔትወርክ ዶ ካልኦት ካብ ኤርትራ ብዙሕ ናይ ኤክስፐርት ኢንተርቪውስን ይወፅእ እዩ ስለዚ እዛ መፅሓፍ እውን ናብ ትግርኛ ክትርጎም ምኻላ ፅብቕቲ መፅሓፍ እያ ነኳ በኳን ኣለቑ ሰፋር ክሪያ ክፍትን እያ ብቀረባ ብዝኾነ ነታ ሓበሬታ ናብ ህዝቢ ንምስግጋር ኢለ ዝገበርኳ እያ ከም ወትሩ ናይ መወዳእታ ነዛ መዓልታዊ ንገብሮ ዘለና ጎስጓስ ነዞም ኣሕዋትና ንምሕጋዝ ንገብሮ ዘለና ድማ ባ ክንውድእ ርሑስ ሓድሽ ዓመት ንግበረልና እዚኦም ትሪእዎም ዘለኹም ሙዚቀኛታት ምዝ በሃር ዓይለ ገብሩ ኮይና ምሸት ነጊርናኩም ነርና ወዲ ከም ዝተቀየረ ኣብ ሮተርዳም ስለዚ ሎም ምሸት ተቐረቡ ኣነ ነታ ናይ ጀኔቫ ክነግረኩም ደልየ ኣብ ጀኔቫ ትካየድ መዓልቲ ነግራ መንገደይ መወዳእታ እውን ነዚያ ኣብ ልዕሊ 30 ሃገራት ኤውሮጳ ሰሜን ኣሜሪካ ነዚያ ክነግረኩም ነዛ ህድሞና ትብል ኣብ ትጥቀሙ ገለገለ ሰባት ፀገም የጋጥመና እዩ ትብሉ ኣነ ግን ከምዚኣ ኣፕ እዚኣ ካብ ናይ ኤርትራውያን ምህዞታት ወይ እውን ስራሓት ችግር ናተይ ዝፈታተለይ ኣፕ የላን እዛ ኣፕ እዚኣ ካብ ዝጅምራ ክሳብ ሎሚ ብኣጥራይ ዝጥቀም ሓደ ሸርፍቲ ዝበለፀ እዩ ካብ ዌስተርን ዩኒዮን ወይ ካብ ማኒግራም ደወላ ካልኦት ናይ መሰጋገሪ እቲ ዝበለፀን ዝሓሰረን ካልኣይ ድማ ብባንክኻን ካብ ኢድካ ዝኸይድ
ልዕሊ ኩሉ ድማ እዚኣ ምናልባት ተደሪኹማ ኣብ ኤርትራ ምስ ኣተወት ገንዘብ መሰጅ መፀካ ተቐደም ገንዘብ በፂሕኩም ዶ ተረኪብኩም ዶ ገለ ዶ ናበልካ ትድብሎሚ ገንዘብ ከም ዝተቐበሉ መልእኽቲ ይመፀካ ካብዚ ዝበልፅ ወይ ካብዚ ዝበልፅ ኣሎ እንዲ ግን እዚኣ ብልፅቲ ኢኖቬሽን ስለ ዝኾነት ነዛ ህድሞና ተጠቐሙላ ክብለኩም ይደሊ ናይ ኤርትራውያን ፈጠራዊት ስራሕ እያ ምስቲ ናይ ኤርትራ ኩነታት ድማ ፅቡቅ ምርድዳእ ዘለዋ ስለ ዝኾነት ተጠቐሙላ ክብለኩም ይደሊ ነቶም ህድሞና ድማ ኣብ ግዜ ወደ ዓመት ክኾን ከሎ መፍትሒ ክትገብሩ ፀዓሩ ሪጋታት ይነውሓና ኣሎ ዝብሉ ሰሚዐ ኣለኹ ናይ ሎማ ርእሲ ኣብ ዝኹዴ በዚያ ጌርና ክንዛዝ I'm